ኢና። ክብሪ ንስሙ ይኹን። እግዚኣብሔር ልዕል ከነብሎ ኢና። እግዚኣብሔር በዛ መዓልቲ እዚኣ እውን ዕድል ዝሃበና ጎይታ፣ ንስሙ ዝግባእ ምስጋና፣ ንስሙ ዝግባእ ኣምልኾ፣ ንስሙ ዝግባእ ክብሪ ከነምጽኣሉ ኢና። እግዚኣብሔር ዝተመስገነ ይኹን። ሃሌሉያ። ካብ ክፍሊ መጽሓፍ ቅዱስና መዝሙር ዳዊት 150፣ ብእኡ በዚ ቃል እዚ ንጎይታ ከነመስግኖ ኢና። እግዚኣብሔር ዝተመስገነ ይኹን። ንኣምላኽ ኣብ መቕደሱ ኣመስግንዎ፣ ኣብ ጠፈር ስልጣኑ ኣመስግንዎ። ስለቲ ግብርታት ሓይሉ ኣመስግንዎ፣ ከም ብዝሒ ዕቤቱ ኣመስግንዎ። ብድምፂ መለኸት ኣመስግንዎ፣ ብበገና መሰንቆ ኣመስግንዎ። ብኸበሮን ብሳዕስዒትን ኣመስግንዎ፣ ብቓና ኣውታሩ እምብልታን ኣመስግንዎ። ጭልጭል ብዝብል ጸናጽል ኣመስግንዎ፣ ብጥዑም ዝደሃዩ ጸናጽል ኣመስግንዎ። ትንፋስ ዘለዎ ኩሉ ንእግዚኣብሔር የመስግኖ። እግዚኣብሔር ይመስገን። ርእስና ትሕት ኣቢልና እግዚኣብሔር ይመስገን ስለ ኩሉ ግብርታት ሓይሉ ንጎይታ ከነመስግኖ ኢና። እግዚኣብሔር ይባረኽ። ንሱ ብግብርታቱ ጻድቕ ዝኾነ ጎይታ። እግዚኣብሔር ኣቦ ነመስግነካ። ሃሌሉያ። ልዕል ነብለካ። ቅዱስ ኣቦ ተመስገን፣ ልዕል በል። ኣምልኾ ይግባእካ እዩ፣ ምስጋና ይግባእካ እዩ። ክብሪ ክትወስድ ብቑዕ ዝኾንካ ጎይታ፣ እንሆ በዚ ምሸት እዚ እግዚኣብሔር ንዓኻ ነመስግነካ ኣሎና፣ ልዕል ነብለካ ኣሎና። በዛ መዓልቲ እዚኣ ንዓኻ ዝግባእ መስዋእቲ ምስጋና ሒዝና ኣብ ቅድሜኻ ነምጽኦ። ስለቲ ግብርታት ሓይልኻ ጎይታ ተመስገን። ስለቲ ብሉጽ ዝኾነ ውህበታትካ ኩሉ ተመስገን። ሃሌሉያ። ልዕል በል እግዚኣብሔር። ምስጋና ንዓኻ ይግባእካ እዩ። ኣምልኾ ንዓኻ ይግባእካ እዩ። ውዳሴ ንዓኻ ይግባእካ እዩ። እግዚኣብሔር ንስኻ ዓብዪ ኢኻ፣ ተመስገን። ልዕል በል። ሃሌሉያ። ተመስገን እግዚኣብሔር፣ ተመስገን እግዚኣብሔር። ነፍስና ተመስግነካ ኣላ። ነፍስና ባህ ኢልዋ ተመስግነካ ስለቲ ኩሉ ጽቡቕ ዝኾነ ውህበትካ፣ ምሉእ ዝኾነ ውህበትካ ጎይታ። እግዚኣብሔር ነፍስና ተመስግነካ ኣላ፣ ልዕል ተብለካ ኣላ። ኣምልኾ ናባኻ ሒዛ መጺኣ ኣላ ነፍስና። መስዋእቲ ምስጋና ሒዝና መጺና ኣለና ልዑል እግዚኣብሔር። ስለዚ መስዋእቲ ምስጋና ተቐበሎ። ሃሌሉያ፣ ሃሌሉያ። ተመስገን እግዚኣብሔር። ልዕል በል ጎይታ፣ ልዕል በል ጎይታ። ኣምልኾ ይግባእካ እዩ፣ ምስጋና ይግባእካ እዩ። ኩሉ ውዳሴ ተጠቕሊሉ ንዓኻ ንበይንኻ ይኹን እግዚኣብሔር። ነፍስና ተመስግነካ ኣላ እግዚኣብሔር። ባህ ኢልዋ ንዓኻ ተኽብር እግዚኣብሔር። ትንፋስ ዘለዎ ኩሉ ንእግዚኣብሔር የመስግኖ ብዝብል ጽሑፍ እግዚኣብሔር ኣቦ ክብሪ ንዓኻ ነመስግነካ ኣለና ጎይታ። ማስ ኤትረዲኖ ኬፕሌቤነዲያ። ሃሌሉያ፣ ነመስግነካ ልዑል፣ ነኽብረካ ልዑል። ኣቦና ፈታዊና ዝኾንካ ቅዱስና ተመስገን። ቅዱስና ልዕል በል። ልዑልና ስምካ ብሩኽ ይኹን እግዚኣብሔር። ተመስገን። ስለቲ ግብርታት ሓይልኻ ተመስገን። ስለ ኩሉ ጽቡቕ ውህበታትካ፣ ስለ ኩሉ ምድሓንካ፣ ስለ ኩሉ ኣብ ህይወትና ትገብሮ ጽቡቕ ግብርታትካ፣ ስለቲ ዓብይን ግሩምን ዝኾነ እግዚኣብሔር ምድሓንካ ተመስገን ጎይታ። ተመስገን። ነፍስና ተመስግነካ ኣላ። ኣምልኾ ንዓኻ ይኹን፣ ምስጋና ንዓኻ ይኹን፣ ውዳሴ ንዓኻ ይኹን። ኣምልኾ ንዓኻ ኣብ ዙፋንካ ንበይንኻ ይተዓጠነልካ ጎይታ፣ ንበይንኻ ከም ጥዑም ማእዛ ይኹነልካ ጎይታ። ኖ ካብዚ ቤት እዚ ከም ጥዑም ሽታ ንዓኻ መስዋእቲ ምስጋና ይዕረግ ኣብ ቅዱስ ማሕደርካ እግዚኣብሔር። ሃሌሉያ። ማራዲያስ። ነፍስና ተመስግነካ ኣላ ልዑል፣ ነፍስና ትባርኸካ ኣላ ኣቦ። ባህ ኢልዋ እግዚኣብሔር ነፍስና ተመስግነካ ስለቲ ጥዑም ህልውናኻ፣ ስለቲ ጥዑም እግዚኣብሔር ኣምላኽና ኣብ ህይወትና ዘፍሰስካዮ መንፈስ። ነፍስና ባህ ኢልዋ ንዓኻ ተመስግን። ኣብ ትሕቲ እግርኻ ትሕት ኢላ እግዚኣብሔር ነፍስና ንዓኻ ዝግባእ መስዋእቲ ምስጋና፣ ጥዑም ማእዛ፣ ጥዑም ሽቶ እግዚኣብሔር ንሰብሮ ኣብ እግርኻ እግዚኣብሔር። ሃሌሉያ። ንዓኻ መስዋእቲ ነምፅኣልካ ጎይታ፣ ንዓኻ ኣምልኾ ነምፅኣልካ ጎይታ፣ ይግባኣካ ስለ ዝኾነ እግዚኣብሔር። ከማኻ ዝበለ ኣምላኽ የልቦን እግዚኣብሔር። እንሆ ከማኻ ዝበለ ዓብዪ ግሩምን ግብሪ ዝገበረ የልቦን እግዚኣብሔር። ስለዚ ነፍስና ንዓኻ ተመስግን ኣላ፣ ነፍስና ንዓኻ ትባርኽ ኣላ። ኣምልኾ ንዓኻ ንበይንኻ ንብል ኣለና ጎይታ። ውዳሴ ንበይንኻ ንዓኻ እግዚኣብሔር። እግዚኣብሔር ኩሉ ኣኽብሮት ዝግባእ ኩሉ ክብሪ ንቅዱስ ስምካ ንብል ጎይታ። እግዚኣብሔር ንስኻ ጻድቕ ኣምላኽ ኣቦ ኢኻ። ጻድቕን ቅዱስን ጎይታ ኢኻ እግዚኣብሔር። ሃሌሉያ፣ ስምካ ብሩኽ እግዚኣብሔር። ኣብ ዙፋንካ ኣለኻ ዘላለም ጸኒዕካ ትነብር ኤልሻዳይ ኢኻ። ብግርማ ብግርማ ብኽብሪ ብኽብሪ ኣብ ዙፋንካ ኣለኻ ዘላለም ጸኒዕካ ትነብር ኤልሻዳይ ኢኻ። ኣብ ዙፋንካ ኣለኻ ዘላለም ከቢርካ ትነብር። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ከማኻ ዝበለ ልዑል ኣቦ የለምን ጎይታ። ከማኻ ዝበለ ስልጡን የለምን ጎይታ። ከማኻ ዝበለ እግዚኣብሔር ጻድቕ ኣቦ የልቦን ጎይታ። ከማኻ ዝበለ ብኹሉ ግብርታቱ ጻድቕ ዝኾነ ኣምላኽ የልቦን ጎይታ። እግዚኣብሔር ሃሌሉያ፣ ልዕል ነብለካ፣ ልዕል ነብለካ እግዚኣብሔር። ኣምልኾ፣ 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 ኣብ ዝፋንካ ይእቶ ልዑል እግዚኣብሔር። ኩሉ ተጠቕሊሉ እግዚኣብሔር ንዓኻ ዝግባእ ክብሪ ኣብ ዝፋንካ ይእቶ። እግዚኣብሔር ዝግባእካ ኣቦ ኢኻ፣ ዝግባእካ ኣቦ ኢኻ። ክትውደስ ይግባእካ እግዚኣብሔር። ልዕል ክትብል እግዚኣብሔር ይግባእካ እዩ ጎይታ። ብባርየትካ ክትምስገን ይግባእካ እግዚኣብሔር። ሃሌሉያ። እግዚኣብሔር ስምካ ብሩኽ እዩ። ሃሌሉያ። ልዕል ነብለካ። እግዚኣብሔር መስገን የሱስ ጎይታ እዩ። ኣንጻር ግዜና እንዳኸደ ስለ ዝኾነ ቁሩብ ደቃይቕ ክንጽሊ ኢና። እግዚኣብሔር ስለ ህልውንኡ ክንጽሊ ኢና፣ ስለ መንፈሱ። እግዚኣብሔር ነቶም ዝፈርህዎ መንፈሱ ኣብዚሑ ዝህብ ኣምላኽ፣ እሙን ኣምላኽ ስለ ዝኾነ እግዚኣብሔር መስገን። እንሆ ባርዮትካ ኣብዛ ቤት እዚኣ ተኣኻኺብና ኣለና ክንብሎ ኢና። ጎይታ ይባረኽ። ካብቲ ብሩህ ዝኾነ መንፈስካ፣ ካብቲ ቅዱስ ዝኾነ መንፈስካ ህልውናኻ ንህይወትና ጣዕሚ ዝህባ፣ ንህይወትና ዘረስርስ፣ ካብኡ ሎሚ ምሸት ንነፍሲ ወከፍና ክተፍስሰልና፣ ንነፍሲ ወከፍና መንፈስካ ክበዝሓና እግዚኣብሔር መስገን ክንብሎ ኢና። ክብሪ ንጎይታ ይኹን። እግዚኣብሔር ኣብዚሑ መንፈሱ ስለ ዝህብ እግዚኣብሔር ባረኽ። እንሆ ምምጻእና ምትእኽኻብና ጎይታ ብህልውናኻ ተመሊእና ምእንታን ክንምለስ እግዚኣብሔር ብናትካ መንፈስ ንህይወትና ጣዕሚ ዝህቦ፣ ንህይወትና ዘለምልሞ። ሃሌሉያ። እንሆ ብመንፈስካ ነዚ ቤት እዚ ክትመልኦ፣ ኣብ ነፍሲ ወከፍና ድማ ክፈስስ፣ ውሽጥና በዚ ነገር እዚ ክሰራሰር ምእንታን ክንብሎ ኢና። እግዚኣብሔር ባረኽ። ሃሌሉያ። ስለዚ ህልውናኻ ኣብዚ ቤት እዚ ኣብ ነፍሲ ወከፍና ልዑል እግዚኣብሔር ንደሊ ኣለና። ሃሌሉያ። ኣቦ መንፈስ ቅዱስ ንደልየካ። እንሆ ኣብዚ ቤት እዚ ከም ፍታውካ ንነፍሲ ወከፍና ከተሰራስረና፣ ንነፍሲ ወከፍና ከተንቅሕ፣ ብመንፈስካ ከተለምልም። ሃሌሉያ። ዝደረቐ ዓጻጽምቲ ኩሉ እግዚኣብሔር ኣቦ ፍንሕንሕ ክትገብረሉ መንፈስ ቅዱስ። ሃሌሉያ። መንፈስ ቅዱስ ንደልየካ በዛ ምሸት እዚኣ፣ በዛ ምሸት እዚኣ ንደልየካ። ሃሌሉያ። ንመንእሰያትና ሓሊፍካ እግዚኣብሔር ናብ ኩሉ ስፍራ፣ ናብ ኩሉ ቦታ ክትበጽሕ ምእንታን መንፈስ ቅዱስ። እንሆ ንመንእሰያትና እግዚኣብሔር ከተንቅሕ ምእንታን እግዚኣብሔር ንልብና ከተለምልሞ ምእንታን። ሃሌሉያ። ንውሽጥና እግዚኣብሔር ከተረስርሶ ምእንታን። ሃሌሉያ። እንሆ መንፈስካ እግዚኣብሔር ብሓይሊ ኣብዚ ቤት እዚ ክንቀሳቐስ ንጽሊ። ህልውናኻ ኣብዚ ቤት እዚ ክንቀሳቐስ ንጽሊ እግዚኣብሔር። ተመላለስ መንፈስ ቅዱስ፣ ብነፍሲ ወከፍና ተመላለስ፣ ብህይወትና ተመላለስ። ብህይወት ነፍሲ ወከፍ ናይ መንፈስካ እግዚኣብሔር ጣዕሚ፣ ናይ መንፈስካ እግዚኣብሔር ህልውና በዛ ምሸት እዚኣ ንነፍሲ ወከፍ ክትንክፍ ምእንታን ጎይታ፣ ብስም ወድኻ የሱስ ክርስቶስ ንጽሊ እግዚኣብሔር፣ ንልምነካ ጎይታ። እግዚኣብሔር ህይወት ዘሐድስ እግዚኣብሔር፣ ሪቫይቭ ዝገብር እግዚኣብሔር፣ ህይወት ዘንቀሳቕስ እግዚኣብሔር፣ እንደገና ዝልውጥ እግዚኣብሔር፣ እንደገና ዘሐድስ፣ ጉዕዞና ዘስተኻኽል እግዚኣብሔር፣ ኣረኣእያና ኩሉ፣ ናብራና ኩሉ፣ ጉዕዞ እግዚኣብሔር ኣምላኽ እንደገና ዘሐድስ። ሃሌሉያ። እንሆ ናይ መንፈስ ቅዱስ ምንቅስቓስ ክኸውን ንጽሊ እግዚኣብሔር። ሃሌሉያ። ማኣዶ ቻትራባና ማዳና ማሰቴሪያባዲያና ሪባዶስ ኤክለዲና ካትራባዶስ። እግዚኣብሔር ብደይ መንፈስካ ምንም የብሉን ጎይታ። ኣኼባና ሕብረትና ኩሉ እግዚኣብሔር መንፈስካ እንተዘይ ኣንቂሕና ጎይታ፣ መንፈስካ እንተዘይ መሊእኻና ጎይታ፣ ብህልውናኻ እንተዘይ እግዚኣብሔር ንውሽጥና ኣለምሊምካዮ ጎይታ፣ ኮንቱ እዩ ዝኸውን እሞ እግዚኣብሔር ኣምላኸይ፣ ኖ በዛ ምሸት እዚኣ ተኣኻኺብና ኣለና ጎይታ። እግዚኣብሔር ኣብ ትሕቲ እግርኻ ኮይና እግዚኣብሔር መንፈስካ ንልምን ጎይታ። ህልውናኻ ንልምን እግዚኣብሔር ኣቦ። ፍንሕንሕ ንነፍሲ ወከፍ ክኸውን፣ ተስፋ ንዝቖረጸት ነፍሲ እግዚኣብሔር ተስፋኣ ክምላእ እግዚኣብሔር ኣቦየ። እግዚኣብሔር ኣምላኸይ መንገዳ እግዚኣብሔር ኣምላኸይ ንድሕሪት ትጓዓዝ ዘላ ኣብ ዘይኮንቱ ኣብ ኮንቱ ዝኾነ እግዚኣብሔር ኣምላኸይ ህይወታ ትመላለስ ዘላ ነፍሲ ሎሚ ክትሕደስ ምእንታን እግዚኣብሔር፣ ሎሚ ምስኽኻል ክኸውን ምእንታን ጎይታ፣ ክንዕጠቕ ምእንታን እግዚኣብሔር ኣቦ። እንሆ እግዚኣብሔር ናይ መንፈስካ ምምላስ ይኹን ጎይታ። ናይ ህልውናኻ ሓይሊ ብሓይሊ እግዚኣብሔር ኣብ ማእኸልና ይግዛእ ጎይታ። ስም የሱስ ንጽሊ፣ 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 ንጽሊ እግዚኣብሔር። ከምቲ ልክዕ ኣብ ሃዋርያት ዝገበርካዮ እግዚኣብሔር፣ ታሪኾም ዝለወጥካ፣ ጉዕዞኦም ዝለወጥካ እግዚኣብሔር፣ ኣካይዳኦም ዘጸበቕካ ጎይታ፣ ፍሬኦም ዘለምለምካ ጎይታ እግዚኣብሔር፣ ሎሚ እውን በዛ ምሸት እዚኣ ኣብዛ ቤት እዚኣ ንዝተኣከበት ነፍሲ እግዚኣብሔር ከምኡ ምልዋጥ ክኸውን ጎይታ ንጽሊ እግዚኣብሔር። ምእካብና ኮንቱ ኣይኹን መንፈስ ቅዱስ። ምእካብና ኣብዚ ምህላውና ኮንቱ ኣይኹን ጎይታ። ብኮንቱ ትምለስ ነፍሲ ኣይትሃሉ እግዚኣብሔር። ናብ መንፈስካ ትርስርስ ነፍሲ ግን ትሃሉ። እግዚኣብሔር ኣምላኸይ ናይ መንፈስ ቅዱስ ምትንኻፍ ይሃሉ ጎይታ። እግዚኣብሔር ጾር ተሰኪምና ክንወፅእ፣ እግዚኣብሔር ናይ ወንጌል ጾር ተሰኪምና ክንወፅእ፣ ዕዮ ጎይታ ተሰኪምና ክንወፅእ፣ እግዚኣብሔር ኣምላኸይ ብጎይታ ብስም የሱስ ናይ መንፈስ ቅዱስ ህልውና ብሓይሊ ክንዕጠቕ እግዚኣብሔር ኣቦ። ማራባባባ ጋላባ ዲያና ማሴቴ ኬሲያ ራማዶና ኤራማ ካቲያ ሮና ዲና። መኣዛኻ ይፍሰስ እግዚኣብሔር። ሽታ ናይ ህልውናኻ እግዚኣብሔር። መኣዛ ናይ ህልውናኻ መንፈስ ቅዱስ። ነፍሲ ወከፍና እግዚኣብሔር ዘሐድሰና ጎይታ። ምሕዳስ ክኸውን እግዚኣብሔር። ምሕዳስ ክኸውን በቃ። እግዚኣብሔር ኣምላኽ መንእሰያትና ኩልና ሒዝና እግዚኣብሔር ምሕዳስ ክኸውን ጎይታ። ኣብ መንእሰያትና ምሕዳስ ክኸውን። እቲ ጎይታ ዝተቐበልናዮ ዕዮ እግዚኣብሔር ንምፍጻሙ ቀጥ ምእንታን ክንብል እግዚኣብሔር ኣቦ። ኣቦ ብስም የሱስ እጽሊ ኣለኹ ናይ ምህልውናኻ ሓይሊ ብሓይሊ እግዚኣብሔር ንመንእሰያትና እግዚኣብሔር ኣምላኽ ብስም የሱስ ክመልኦም ምእንታን ንጽሊ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ምትሳእ ክኸውን ምእንታን ጎይታ፣ ንዕዮ ጎይታ ምትሳእ ክኸውን እግዚኣብሔር። ማሮ ሃሌሉያ፣ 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 ሃሌሉያ። ሕለፍ ብህይወት ነፍሲ ወከፍ፣ ሕለፍ ብህይወት ነፍሲ ወከፍ። ንምሕዳስ ሕለፍ ጎይታ። እግዚኣብሔር ህይወት ንምልምላም እግዚኣብሔር ሕለፍ ጎይታ። ኖ እግዚኣብሔር ህይወት እግዚኣብሔር ኣምላኸይ ፍረ ዘለዎ ምእንታን ክኸውን፣ ኣኼባና ፍረ ዘለዎ ምእንታን ክኸውን፣ ዕዮና ኩሉ ኣገልግሎትና ኩሉ እግዚኣብሔር ኣቦ ብስም የሱስ ፍረ ዘለዎ ምእንታን ክኸውን፣ ናይ መንፈስ ቅዱስ ፍረ ዘለዎ ክኸውን ጎይታ። ኣቦ ብስም የሱስ ህልውናኻ ብሓይሊ ነፍሲ ወከፍ ይምላእ ጎይታ። ብህልውናኻ በዛ ምሸት እዚኣ ነፍሲ ወከፍ ምትንኻፍ ይኹን ጎይታ። ኣቦ ንጽሊ ኣለና እግዚኣብሔር ማለትና ኮይኑ ንጽሊ ጎይታ። እግዚኣብሔር ኣምላኸይ በቃ የብቅዕ እግዚኣብሔር ኣምላኸይ፣ የብቅዕ ብዕዛዘ ጎይታ፣ የብቅዕ ዓዚም እግዚኣብሔር ኣቦ፣ የብቅዕ እግዚኣብሔር ኣብ ኮንትነት ግዜኻ ምጥፋእ ጎይታ። ኣቦ ብስም የሱስ ሎሚ ግን ምትሳእ ክኸውን ጎይታ፣ ንዕዮ ጎይታ ምትሳእ ዝገብር መንፈስካ ክትለቀና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። መንፈስ ቅዱስ፣ ሕለፈኒ ኩልንትናይ፣ ሕለፈኒ ኩልንትናይ፣ ሕለፍ፣ ሕለፍ ኣብ ህይወተይ፣ ተንክፍ ሕለፍ ኣብ ህይወተይ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ፣ ወብሩህ መንፈስ ቅዱስ። ሕለፈኒ ኩልንትናይ፣ የሕልፈኒ ኩሉ ሕለፍ ሕለፍ ኣብ ህይወተይ፣ ሕለፍ ሕለፍ ኣብ ህይወተይ፣ ወፍሮ መንፈስ ቅዱስ፣ ወፍሮ መንፈስ ቅዱስ፣ ወፍሮ መንፈስ ቅዱስ፣ ወፍሮ መንፈስ ቅዱስ። ኣይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻእክዎ። ምድህሳስካዮ፣ ምትንካፍካዮ፣ ነፍሰይ ትድሕን። ተንክፈኒ፣ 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 ተንክፈኒ። ሕለፈኒ፣ ሕለፈኒ፣ ሕለፈኒ። ሃሌሉያ። ጎይታ ሕለፎ ህይወትና። መንፈስ ቅዱስ ሕለፎ ነፍሲ ወከፍ፣ ንነፍሲ ወከፍ ዳስሶ ጎይታ። በዛ ምሸት እዚኣ ካልእ ድሌት፣ ካልእ ልማኖ የብልናን ጎይታ። እግዚኣብሔር ኣቦ መንፈስካ ክሓልፎ ንህይወትና። እግዚኣብሔር ዝደረቐ ልቢ፣ ዝደረቐ መንፈስ፣ እግዚኣብሔር ኣምላኸይ ምልምላም ምእንታን ክገብረሉ ንነፍሲ ወከፍና ሕለፍ መንፈስ ቅዱስ። ንነፍሲ ወከፍና ተንክፍ መንፈስ ቅዱስ። ብዘይ መንፈስካ ክንነብር ኣይንኽእልን ኢና ጎይታ። ክንቅጽል ኣይንኽእልን ኢና ጎይታ። ክንጓዓዝ ኣይንኽእልን ኢና ጎይታ። እግዚኣብሔር ኣምላኸይ መጻኢና ኩሉ ብሩህ ዝገብሮ መንፈስካ እዩ። መጻኢና ኩሉ እግዚኣብሔር ኣምላኸይ ብፍረ ዘመላልሰና ጎይታ መንፈስካ እዩ ጎይታ። ህልውናኻ እዩ እግዚኣብሔር። መንእሰያትና ተንክፍ እግዚኣብሔር። ንነፍሲ ወከፍ ኣብዛ ቤት እዚኣ ዘሎ ኣቦ መንፈስካ ተንክፎ፣ መንፈስካ ሕለፎ። እግዚኣብሔር ህይወት ኣጸብቆ፣ ናብራና ኣጸብቆ ጎይታ። ኣገልግሎትና ኩሉ እግዚኣብሔር ኣምላኸይ ዘጸብቕ እግዚኣብሔር፣ ኣብ ቅድሚ ኣቦ ስሙር ዝገብሮ እግዚኣብሔር ናይ ህልውናኻ ምትንካፍ፣ ናይ ህልውናኻ ምሕላፍ እዩ እሞ ጎይታ። ንነፍሲ ወከፍ መንእሰይ ተናኽፎ ጎይታ። ኣብ ነፍሲ ወከፍ ቤት እግዚኣብሔር እቶ ጎይታ። ኣብ ነፍሲ ወከፍ መንእሰይ ቤት እቶ ጎይታ። እንደገና እግዚኣብሔር ንህይወት ነፍሲ ወከፍ ሪቫይቭ ግበር ጎይታ። ምንቃሕ ግበር ጎይታ። እግዚኣብሔር ኣምላኸይ ብስም የሱስ ንጽሊ እግዚኣብሔር ኣቦ። ሃሌሉያ። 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 እግዚኣብሔር ይመስገን። የሱስ ጎይታ ይኹን፣ ጎይታ ይኹን። ከምኡ ድማ ስለዚ ዝቕጽል ፕሮግራም ናይ ቃል ድማ ክንጽሊ ኢና። እግዚኣብሔር ባርኽ። እግዚኣብሔር በዛ ምሸት እዚኣ ብቓሉ ክምህረና ነፍሲ ወከፍና፣ ንነፍሲ ወከፍ መንእሰይ ቃል እግዚኣብሔር ክመጸሉ፣ ንነፍሲ ወከፍ ኣብዛ ቤት እዚኣ ንዘለና ነፍሲ ወከፍ ምእመን ቃሉ ክመጽእ እግዚኣብሔር ባርኽ። ዘጽንዕ ቃሉ፣ ንውሽጥና ዘሕድስ ቃሉ፣ ኣካይዳና ዘጸብቕ ናይ እግዚኣብሔር ቃል፣ ተስፋ ዝመልስ ናይ እግዚኣብሔር ቃል፣ ኣብ ኩሉን ብኹሉን ዘስተኻኽለና ቃሉ ክመጽእ ምእንታን ክንጽሊ ኢና። እግዚኣብሔር ባርኽ። ሃሌሉያ። ልዑል እግዚኣብሔር ቃልካ በዛ ምሸት እዚኣ ክመጽእ ንጽሊ። እግዚኣብሔር ኣቦ ቅዱስ ዝኾነ ቃልካ ጎይታ፣ እንሆ ባሪኻ በዚ ስፍራ እዚ ክሰብኽ እንከሎ፣ ክምህር እንከሎ፣ ነፍሲ ወከፍ ምእመን ክትንከፍ ምእንታን ብቅዱስ ቃልካ ጎይታ፣ ምዕጣቕ ክኸውን ምእንታን እግዚኣብሔር፣ ምእመን ኩሉ እግዚኣብሔር ብቅዱስ ቃልካ ክንዕጠቕ ምእንታን ጎይታ፣ ተዓጢቕና ድማ ንዕዮ ጎይታ ደው ክንብል እግዚኣብሔር ኣቦ። ኣቦ ብስም የሱስ ንጽሊ በዛ ምሸት እዚኣ። ሃሌሉያ እግዚኣብሔር። ኣቦ ብስም የሱስ ንጽሊ እግዚኣብሔር። ሓራ ዘውፅእ ጎይታ፣ ማእሰርትታት ሓሸምሸም ዘብል፣ ኣርዑት ሓሸምሸም ዘብል፣ ኣርዑት ድኻም ኩሉ ዝቐንጥጥ እግዚኣብሔር፣ ናይ ቅዱስ ቃልካ ሓይሊ ክመጽእ እግዚኣብሔር። እግዚኣብሔር ናይ ቃልካ ፍልጠት ኣብዚ ቦታ እዚ ብሓይሊ ክልቀቕ እግዚኣብሔር። ናይ ቃልካ መንፈስ ንነፍሲ ወከፍ ክረኽበና ጎይታ። እግዚኣብሔር ኣምላኸይ ብስም የሱስ እጽሊ ኣለኹ። ጾርካ ክንጸውር ምእንታን ጎይታ። ናይ ቅዱስ ቅዱስ ቃልካ ጾር ክንጸውር ጎይታ፣ ናይ ተልእኾ ጾር ክመጽእ ጎይታ። እግዚኣብሔር ኣምላኽ ይጽሊ ኣለኹ፣ ምዕጣቕ ክኸውን በዛ ምሸት እዚኣ። ኣቦ ብስም የሱስ ንጽሊ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኣቦ ብስም የሱስ ንጽሊ ኣለና ጎይታ። ብርሃን ቃልካ እግዚኣብሔር ኣምላኸይ ክመጽእ፣ እግዚኣብሔር ባርያኻ በዚ ከገልግል እንከሎ ትትንከፍ ነፍሲ ክትህሉ፣ ትማረኽ ነፍሲ ክትህሉ፣ እግዚኣብሔር ትድሕን ነፍሲ ክትህሉ ጎይታ። እግዚኣብሔር ጉዕዛ ዝስተኻኸል ነፍሲ ክትህሉ ጎይታ። ትዕጠቕ ነፍሲ ክትህሉ ጎይታ። ንዕዮ ጎይታ ትዕጠቕ ነፍሲ እግዚኣብሔር፣ ንወንጌል እግዚኣብሔር ኣምላኸይ ትዕጠቕ ነፍሲ ክትህሉ ጎይታ። ኣቦ ብስም የሱስ ንጽሊ ኣለና እግዚኣብሔር፣ ስለ ቅዱስ ቃልካ ጎይታ ንጽሊ። በዚ ምሸት እዚ እግዚኣብሔር ቃልካ ናብዚ ቤት እዚ ክዓልብ ንጽሊ ጎይታ። ቃል እግዚኣብሔር ናብ እስራኤል ወደቐ ተባሂሉ ከም ተጻሕፈ፣ ቃልካ እግዚኣብሔር ኣብዚ ቤት እዚ ንዘለና ምእመን እግዚኣብሔር ኣቦ፣ እግዚኣብሔር ኣምላኸይ ነፍሲ ወከፍ ክስወጠና ጎይታ። ቃልካ ክመጽእ፣ ልቢ ምእመን ኩሉ ድማ እግዚኣብሔር ብኽፉት ልቢ ንቅዱስ ቃልካ ክቕበሎ ጎይታ። ሃሌሉያ፣ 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 ሃሌሉያ። ኣቦ ብስም የሱስ ክርስቶስ ንጽሊ ኣለና። እግዚኣብሔር ኣቦ፣ ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ንባርዮትካ በዚ ቤት ዘለና ኩልና ደግፈና ጎይታ። እግዚኣብሔር ምሸትና ፍረ ዘለዎ ክኸውን ደግፈና ጎይታ። እግዚኣብሔር ባርያኻ ከገልግል እንከሎ ስም የሱስ ክርስቶስ ንጽሊ። ነፍሲ ወከፍ ተዓጢቑ ክወፅእ፣ ተሓዲሱ ክወፅእ፣ እግዚኣብሔር ኣቦ ብሽም የሱስ ተስተኻኺሉ ክወፅእ፣ ንዕዮ ጎይታ እግዚኣብሔር ልቡ ክለዓል ነፍሲ ወከፍ፣ ንወንጌል ልቢ ነፍሲ ወከፍ ክለዓል ጎይታ። እግዚኣብሔር ኣቦ ብስም የሱስ ብነገር ኩሉ እግዚኣብሔር ኣምላኸይ ንዓኻ ዘኽብር ወለዶ ክንከውን ምእንታን ጎይታ። ኣቦ ብስም የሱስ እግዚኣብሔር በዛ ምሸት እዚኣ ብህልውናኻ ብናይ ቅዱስ ቃልካ ጎይታ ንነፍሲ ወከፍ ምዕጣቕ ክትገብር ንጽሊ ጎይታ። ንጽሊ ጎይታ። ሃሌሉያ፣ ሃሌሉያ። ማሮሽ ኣላባዲዮ ሬቬጌኔስ ቴኬሮ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ሕጂ ብመዝሙር ብኣምልኾ ኣብ ቅድሚ ጎይታ ንቐርበሉ ግዜ እዩ። እግዚኣብሔር ብሓደ መንፈስ ኮይና ቅድሚ ጎይታ ክንቀርብ ኢና። ጎይታ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ነቲ ዝግብኦ ክብሪ ድማ መሊስና ክብሪ ክንህብ ኢና። ሃሌሉያ። ምስቲ ዝነበረ ጸሎት፣ ሃሌሉያ፣ ወሲኽና ድማ ገጹ ክንደሊ ኢና። እግዚኣብሔር ይባረኽ። ሃሌሉያ። እቲ ዘመስግነኒስ የኽብረኒ ኢሉ። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ስለ ዝመልአ ዘይመልአ ዘይኮነስ ንጎይታ ነመስግኖ፣ ኣምላኽ ስለ ዝኾነ። ሃሌሉያ። ስሙ ይባረክ። ካብ ሞት ስለ ዘምለጥና፣ ሃሌሉያ፣ ህይወት ስለ ዝረኸብና። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። እስኪ እንዳተቃነነ፣ ሃሌሉያ፣ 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 ሃሌሉያ። ደሪኹኒ ንዓይ ፍቕሪ የሱሰይ ክዝምረሉ፣ ይድርኸኒ ኣሎ ምሕረት ለውሃቱ ፍቅሩ ክዝምረሉ፣ ፍቅሩ ክዝምረሉ፣ ፍቅሩ ክዝምረሉ። ፍቅሩ ደሪኹኒ ንዓይ ፍቅሪ የሱስ ይድምረኒ ይድርኸኒ ኣሎ ምሕረት ለውሃቱ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ከጣዕቃዓሉ ፍቅሩ ከዕልለሉ ፍቅሩ ደሪኹኒ ንዓይ ፍቅሪ የሱስ ክዝምረሉ ይድርኸኒ ኣሎ ምሕረት ለውሃቱ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ከዕልለሉ ፍቅሩ ደሪኹኒ ንዓይ ፍቅሪ የሱስ ክዝምረሉ ይድርኸኒ ኣሎ ምሕረት ለውሃቱ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ከዕልለሉ ፍቅሩ። ሃሌሉያ፣ ሃሌሉያ፣ ሃሌሉያ። ኣብ ጻድቃን ጉባኤ ድምፂ እልልታ ኣሎ ብል መጽሓፍ ቅዱስ። ሃሌሉያ። ነዚ ጎይታ እስኪ ተዓለለሉ ብዕልልታን ብጣቕዒትን። ሃሌሉያ። ኢየሱስ። ሃሌሉያ። እስከ ጣቕዒት ዕልልታን ነዚ ጎይታ እዚ። ሃሌሉያ። እሰይ። ደሪኹኒ ንዓይ ፍቅሪ የሱሰይ ክዝምረሉ ይድርኸኒ ኣሎ ምሕረት ለውሃቱ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ክዝምረሉ ፍቅሩ ደሪኹኒ ንዓይ ፍቅሪ የሱሰይ ክዝምረሉ ይድርኸኒ ኣሎ ምሕረት ለውሃት ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ከዕልለሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ደሪኹኒ ንዓይ ፍቅሪ የሱሰይ ዝምረሉ ክዝምረሉ ምሕረት ለውሃቱ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ክዝምረሉ ፍቅሩ ከዕልለሉ ፍቅሩ ከዕልለሉ ፍቅሩ። ሃሌሉያ። እስከ ይተዓለል ዕልልታን ጣቕዒትን። ሃሌሉያ። ኢየሱስ። ሃሌሉያ። እንተ ዘመርኩ፣ እንተ ዓለልኩ፣ እንተ ዘለልኩ፣ እንተ ሸብሸብኩ፣ ናይ ፍቅሪ ምርኮኛ ስለ ዝኾንኩ፣ ናይ ፍቅሪ ምርኮኛ እብል ኣለኹ። እንተ ዘመርኩ፣ እንተ ዓለልኩ፣ እንተ ሸብሸብኩ፣ እንተ ዘለልኩ፣ ዝተሸብሸብኩ፣ ናይ ፍቕሪ ምርኮኛ ስለ ዝኾንኩ፣ ናይ ፍቕሪ ምርኮኛ እብል ኣለኩ። እንተዘመርኩ፣ እንተዓለልኩ፣ እንተሸብሸብኩ፣ እንተዘለልኩ፣ ናይ ፍቕሪ ምርኮኛ ስለ ዝኾንኩ፣ ናይ ፍቕሪ ምርኮኛ እብል ኣለኩ። ደሪኹኒ ንዓይ ፍቕሪ የሱሰይ ክዝምረሉ፣ ይድርኸኒ ኣሎ ምሕረት ልዋህ ፍቕሩ ክዝምረሉ፣ ፍቕሩ ክዝምረሉ፣ ፍቕሩ ክዝምረሉ፣ ፍቕሩ ከጨብጭበሉ፣ ፍቕሩ ከጨብጭበሉ፣ ፍቕሩ ክዝምረሉ፣ ፍቕሩ ክዝምረሉ፣ ፍቕሩ ከጣቕዓሉ፣ ፍቕሩ ከጣቕዓሉ፣ ፍቕሩ። ሃሌሉያ። ኢየሱስ። ሃሌሉያ። ኣይምልሶን ኣላፍ ምስጋና ሂደት እዩ ምስቲ ናትካ፣ ግና ልበይ ፈትዩ ዘንገሎ ማለተይ ኮይኑ የቅርቦ ምላሽ ፍቕሪ ከም ጥዑም ሽቶ። መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ኣይምልሶን ሃላፍ ምስጋና ሂደት እዩ ምስቲ ናትካ፣ ግና ልበይ ፈትዩ ዘንገዶ ማለተይ ኮይኑ የቅርቦ ምላሽ ፍቕሪ ከም ጥዑም ሽቶ። መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ፣ ዝፋንካ ይእቶ። ተመስገን፣ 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 ተባረክ፣ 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 ልዕል በል፣ ልዕል በል፣ ልዕል በል። ተመስገን፣ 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 ተባረክ፣ ተባረክ፣ ተባረክ። ኣንታ ፍትወይ ኣመስግነካ፣ ኣንታ ፍትወይ እባርኸካ፣ የሱስ ፍትወይ ኣመስግነካ፣ ኣንታ ፍትወይ ኣመስግነካ፣ የሱስ ፍትወይ እባርኸካ፣ የሱስ ፍትወይ እባርኸካ፣ ኣንታ ፍትወይ ኣመስግነካ፣ ኣንታ ፍትወይ ኣመስግነካ፣ ኣንታ ፍትወይ እባርኸካ፣ ኣንታ ፍትወይ ኣመስግነካ። ሃሌሉያ የሱስ። ኮይኑ የቅርቦ ምላሽ ፍቅሪ ከም ጥዑም ሽቶ። መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ መቅደስካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ፣ ዙፋንካ ይእቶ። ተመስገን፣ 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 ተባረክ፣ ተባረክ፣ ተባረክ። ተመስገን፣ ተመስገን፣ ተመስገን። ሃሌሉያ። ኢየሱስ። ሃሌሉያ። ኢየሱስ። ሃሌሉያ። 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 ሃሌሉያ ኢየሱስ። ኦ ሃሌሉያ። ያንን ጭጋግ ደመናውን፣ ያን በረሃ ሐሩር ባንተ ብርታት አልፌዋለሁ። በማሳለፍ እንዳንተ ማነው? ያን ኃጢአቴን ቆሻሻውን፣ ያንን ልብሴን ድፋሙን ቀይረህ ከሞት አምልጫለሁ። በማስመለጥ እንዳንተ ማነው? ስንት ጊዜ አነሳኸኝ፣ ስንት ጊዜ ጉልበት ሆንከኝ፣ ስንት ጊዜ ጨለማዬን ከደንከው በብርሃን፣ ስንት ጊዜ ስደክምብህ፣ ስንት ጊዜ ያዘኝ ጸጋህ፣ ስንት ጊዜ ከጠላት ዛቻ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ። እስኪ ተኸሊለ ድብል ሃሌሉያ። ተኸሊለ ብምሕረቱ ዝብል ሃሌሉያ። ተኸሊለ ብለውሃቱ ሃሌሉያ። ሰይጣን ሃሌሉያ ከጥፍኣና ደሪኹ ምስ መጸ፣ ጎይታ ግን ካብ ኩሉ ነገር ኣናጊፉ ኣብ ቤቱ ደው ኣቢልና። ሃሌሉያ። ዘናግፍ ኣምላኽ እዩ ዘለና። ሃሌሉያ፣ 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 ሃሌሉያ። ያንን ጭጋግ ደመናውን፣ ያን በረኻ ሐሩሩን ባንተ ብርታት አልፌዋለሁ። በማሳለፍ እንዳንተ ማነው? ያን ኃጢአቴን ቆሻሻውን፣ ያንን ልብሴን ድፋሙን ቀይረህ ከሞት አምልጫለሁ። በማስመለጥ እንዳንተ ማነው? ስንት ጊዜ አነሳኸኝ፣ ስንት ጊዜ ጉልበት ሆንከኝ፣ ስንት ጊዜ ጨለማዬን ገፈፍከው በብርሃን፣ ስንት ጊዜ ስደክምብህ፣ ስንት ጊዜ ያዘኝ ጸጋህ፣ ስንት ጊዜ ከጠላት ዛቻ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ናይ እግዚኣብሔር ምሕረት ተዘይህሉ ነይሩ ኣበይ ምሃለና ኣሕዋተይ? ክንደክም ከለና ዘበርትዓና፣ ክንወድቅ ከለና ዘተስኣና፣ ክንሕለል ከለና ኣጆኹም ዝብለና። ሃሌሉያ። እረ እዚ ጎይታ እዚ ፍሉይ እዩ። ሃሌሉያ። እቲ ነምልኾ ኣምላኽ ኣሕዋተይ ፍሉይ እዩ። ሃሌሉያ። ሃሌሉያ ኢየሱስ፣ ነመስግነካ ኣለና። ተመስገን ጎይታ። ብኣኻ ሰብ ኮይንና፣ ኣብ ቤትካ ተተኺልና ጎይታ። ምሕረትካ በዚሒልና፣ ለውሃትካ በዚሒልና። ሃሌሉያ ኢየሱስ፣ ኣይጠፍኣናን፣ ኣለና ኣብ ቤትካ ኢየሱስ፣ ኣለና ምሳኻ ኢየሱስ። ሃሌሉያ። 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 ያንን ጭጋግ ደመናውን፣ ያን በረኻ ሃሩር፣ ባንተ ብርታት አልፌዋለሁ፣ በማሳለፍ እንዳንተ ማነው? ያን ኃጢአቴን ቆሻሻውን፣ ያንን ዕድሜ ድፋሙን ቀይረ ከሞት አምልጫለሁ፣ በማስመለጥ እንዳንተ ማነው? ስንት ጊዜ አነሳኸኝ፣ ስንት ጊዜ ጉልበት፣ ስንት ጊዜ ጨለማዬን ገፈፍከው በብርሃን፣ ስንት ጊዜ ስደክምብህ፣ ስንት ጊዜ ያዘኝ ጸጋህ፣ ስንት ጊዜ ከጠላት ዛቻ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ፣ ከለለኝ ይቅርታ ብቻ፣ ከለለኝ ምሕረት ብቻ፣ ከለለኝ ምሕረት ብቻ። ኢየሱስ፣ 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 ኢየሱስ። ሃሌሉያ ኢየሱስ። ከሊልካና፣ ደጊፍካና፣ ኣብዚ ኣብጺሕካና ኢኻ እሞ ስምካ ይባረኽ። ተባረኽ ኢየሱስ። ሃሌሉያ። እስከ ባርኾ ነዚ ጎይታ። ሃሌሉያ። እስከ ባርኾ ብዕልልታን ብጣቕዒትን። ሃሌሉያ። ነቲ ዝግብኦ ጎይታ። ሃሌሉያ። ምሕረቱ ዘብዝሓልና ጎይታ፣ ለውሃቱ ዘብዝሓልና ጎይታ፣ ስሙ ይባረኽ። ሃሌሉያ። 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 ኢየሱስ ስምካ ይባረኽ። ስንቅ ኢየሱስ። ሃሌሉያ። ስቕ ኢለ ኣይኮንኩን ኢየሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ኢየሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ። ኣለዎ ሰረት ዝሓደገለይ ፍቕሪ ኢየሱሰይ ነድድ ኣብ ውሽጠይ። ኣለዎ ሰረት ዝሓደገለይ ፍቕሪ ኢየሱሰይ ነድድ ኣብ ውሽጠይ። ስቕ ኢለ ኣይኮንኩን ኢየሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ኢየሱስ ዝብል፣ ዝሓደገለይ። ፍቕሪ የሱሰይ ነድድ ኣብ ውሽጠይ፣ ኣለዎ ሰረት ዝሓደገለይ። ፍቕሪ የሱሰይ ነድድ ኣብ ውሽጠይ። ሃሌሉያ ኢየሱስ። ሃሌሉያ። ስቕ ኢለ ኣይኮንኩን የሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን የሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ። ኣለዎ ሰረት ዝሓደገለይ፣ ፍቕሪ የሱሰይ ነድድ ኣብ ውሽጠይ። ኣለዎ ሰረት ዝሓደገለይ፣ ፍቕሪ የሱሰይ ነድድ ኣብ ውሽጠይ። ስቕ ኢለ ኣይኮንኩን የሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን የሱስ ዝብል፣ ስቕ ኢለ፣ ስቕ ኢለ ኣይኮንኩን ጎይታ ዝብል፣ ስቕ ኢለ። ኣለዎ ሰረት ዝሓደገለይ፣ ፍቕሪ የሱሰይ ነድድ ኣብ ውሽጠይ። ኣለዎ ሰረት ዝሓደገለይ፣ ፍቕሪ የሱሰይ ነድድ ኣብ ውሽጠይ። ኣለዎ ሰረት ዝሓደገለይ፣ ፍቕሪ የሱሰይ ነድድ ኣብ ውሽጠይ። ሃሌሉያ። ሃሌሉያ። ብምስጋና ናብ ኣጸድካ ክኣቱ እየ፣ ክብርታትካ ኩሉ ግዜ ክነግር እየ፣ ክነግር እየ፣ ክነግር እየ፣ ንየሱስ ክነግር እየ። ብምስጋና ናብ ኣጸድካ ክኣቱ እየ፣ ክብርታትካ ኩሉ ግዜ ክነግር እየ፣ ክነግር እየ፣ ክነግር እየ፣ ንየሱስ ክነግር እየ፣ ክነግር እየ፣ ንጎይታ ክነግር እየ፣ ክነግር እየ፣ ንየሱስ ክነግር እየ፣ ክነግር እየ፣ ንጎይታ ክነግር እየ፣ ክዝምር እየ፣ ንጎይታ ክዝምር እየ፣ ከዕልል እየ፣ ንጎይታ ከዕልል እየ፣ ክዝምር እየ፣ ንጎይታ ክዝምር እየ። ብምስጋና ኣብ ኣጸድካ ክኣቱ እየ፣ ክብርታትካ ኩሉ ግዜ ክነብር እየ፣ ክነግር እየ፣ ክነግር እየ፣ ንየሱስ ክነግር እየ፣ ክነግር እየ፣ ንጎይታ ክነግር እየ፣ ክነግር እየ፣ ንየሱስ ክነግር እየ፣ ክዝምር እየ፣ ንጎይታ ክዝምር እየ፣ ክዝምር እየ፣ ንየሱስ ክዝምር እየ፣ ክዝምር እየ፣ ንጎይታ ክዝምር እየ። ሃሌሉያ ኢየሱስ፣ ሃሌሉያ። ብዙሕ ዝተገብረሉ ብዙሕ የመስግን። ሃሌሉያ። ብዙሕ ገይሩልና እዩ። ሃሌሉያ። ሰይ ኢየሱስ። ኣንታ ፍትወይ የመስግነካ፣ ኣንታ ፍትወይ ይባርከካ፣ ኣንታ ፍትወይ የመስግነካ፣ ኣንታ ፍትወይ ዝብለካ፣ የሱስ ፍትወይ ባርኸካ የሱስ ፍትወይ እዝምረልካ ኣንታ ፈታውየይ እባርኸካ ኣንታ ፈታውየይ የመስግነካ ኣንታ የሱሰይ ዝምረልካ ኣንታ የሱሰይ ዝምረልካ ሃሌሉያ። ሃሌሉያ። ኣይምልሶን ኣምላኽ ምስጋና ሂደት እዩ ምስቲ ናትካ ግና ልበይ ፈትዩ ዘንቀዶ ማለተይ ኮይኑ የቅርቦ ምላሽ ፍቅሪ ከምቶ ምሽቶ መቅደስ ካይቶ መቅደስ ካይቶ መቅደስ ካይቶ መቅደስ ካይቶ ዝፋን ካይቶ ዝፋን ካይቶ ዝፋን ካይቶ ዝፋን ካይቶ ኣይምልሶን ኣምላኽ ምስጋና ሂደት እዩ ምስቲ ናትካ ግና ልበይ ፈትዩ ዘንቀዶ ማለተይ ኮይኑ የቅርቦ ምላሽ ፍቅሪ ምሽቶ መቅደስ ካይቶ መቅደስ ካይቶ መቅደስ ካይቶ መቅደስ ካይቶ ዝፋን ካይቶ ዝፋን ካይቶ ዝፋን ካይቶ ዝፋን ካይቶ ተመስገን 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 ተባረክ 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 ልዕል በል ልዕል በል ልዕል በል ተመስገን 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 ተባረክ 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 ልዕል በል ልዕል በል ልዕል በል ሃሌሉያ ኢየሱስ። እስኪ ሸብሸብ ነዚ ጎይታ እዚ። ሃሌሉያ ሃሌሉያ። ሃሌሉያ ኢየሱስ። ስቕ ኢለ ኣይኮንኩን የሱስ ዝብል ስቕ ኢለ ስቕ ኢለ ኣይኮንኩን ጎይታ ዝብል ስቕ ኢለ ስቕ ኢለ ኣይኮንኩን የሱስ ዝብል ስቕ ኢለ ስቕ ኢለ ኣይኮንኩን ጎይታ ዝብል ስቕ ኢለ ኣለዎ ሰረት ዝሓደገለይ ፍቅሪ የሱሰይ ነድድ ኣብ ውሽጠይ ኣለዎ ሰረት ዝሓደገለይ ፍቅሪ የሱሰይ ነድድ ኣብ ውሽጠይ ነድድ ኣብ ውሽጠይ ነድድ ኣብ ውሽጠይ። ሃሌሉያ ሃሌሉያ። ኢየሱስ ይንደድ ኩሉ ግዜ። ሃሌሉያ። ወትሩ ይንደድ። ሃሌሉያ። ፍቅሪ ኢየሱስ ኣብ ህይወትና ፍቅሪ ኢየሱስ ኣብ ህይወትና ወትሩ ይንደድ። ሃሌሉያ ሃሌሉያ ሃሌሉያ። ሓንሳእ ንሓዋሩ ሃሌሉያ ናቱ ኮይንና ኢና። ሃሌሉያ። ዘይልወጥ ፍቅሪ ኣለካ መን ይፈልየኒ ካባኻ ዘይውዳእ ምሕረት ኣሎካ ኣይንፈላለን ምሳኻ ዘይልወጥ ፍቅሪ ኣለካ መን ይፈልየኒ ካባኻ ዘይውዳእ ምሕረት ኣሎካ ኣይንፈላለን ምሳኻ ዘይልወጥ ፍቅሪ ኣለካ መን ይፈልየኒ ካባኻ ዘይውዳእ ምሕረት ኣሎካ። ምሳኻ። ፍቕሩ ኣይልወጥን እዩ። ሃሌሉያ። ፍቕሩ ኣይልወጥን እዩ። ሃሌሉያ። ነቲ ዘይልወጥ ጎይታ ኢና ነምልኽ ዘለና። ሃሌሉያ። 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 ኢየሱስ። እስኪ ኣእዳውና ምስ ሰናይ ልብና ኣልዒልና። ሃሌሉያ። ሃሌሉያ ኢየሱስ። ሃሌሉያ ኢየሱስ። ኣምልኽዎ እስከ ነዚ ጎይታ። ሃሌሉያ። ሃሌሉያ። ስገድሉ ነዚ ጎይታ እዚ። ሃሌሉያ። ዝግብኦ ክብሪ ሃብዎ። ሃሌሉያ። ዘፍቀረና። ሃሌሉያ። ካብ ሰማያ ሰማያት ወሪዱ። ሃሌሉያ። ሃሌሉያ። ፍቕሩ ዘርኣየና ጎይታ። ሃሌሉያ። ክምለኽ ይግብኦ እዩ። ሃሌሉያ። ካብ ሞት ናብ ህይወት ዘሰጋገረና ጎይታ። ሃሌሉያ። እቶም 24 ሽማግሌታት በቃ ከምኡ እዮም ዝብሉ ኣሕዋተይ፣ ቅዱስ እናበሉ። ሃሌሉያ። ዘለዎም ኣኽሊላት እናደርበዩ ይብል። ሃሌሉያ። ኢየሱስ ጎይታ እዩ። ኣብ ቅድሜኻ ንቐልል ኢየሱስ፣ ኣብ ቅድሜኻ። ሃሌሉያ። ሃሌሉያ። ጽምኣትና ንስኻ ጥራይ ኢኻ። ጽምኣትና ንስኻ ጥራይ ኢኻ ኢየሱስ። ሃሌሉያ። ካልእ የብልናን ኢየሱስ። ኩሉ ሓላፋይ ተራፋይ እዩ ኢየሱስ። ንስኻ ግን ሃሌሉያ ናይ ዘለኣለም ህይወት ቃል ኣለካ። ካባኻ እሞ ናበይ ክንከይድ ኢየሱስ? ሃሌሉያ። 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 ተባረክ በልዎ እስከ ነዚ ጎይታ እዚ። ልዕል በል በልዎ ነዚ ጎይታ እዚ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረክ ኢየሱስ። ልዕል በል ኢየሱስ። እስከ ነዚ ጎይታ እዚ ብዕልልታን ብጣቕዒትን ባርኽዎ። ሃሌሉያ። እግዚኣብሔር ይመስገን፣ የሱስ ጎይታ እዩ። ክብሪ ንጎይታ ይኹን። እምበኣር ቅድሚ ናብ ቃል ኣምላኽ ምሕላፍና፣ እቲ ኩሉ ግዜ ስለ ምድርና፣ ስለ ህዝብና ንጽልዮ፣ ከምኡ ሕጂ ክንጽሊ ኢና። እግዚኣብሔር ይመስገን። ርእስና ድንን ኣቢልና፣ እግዚኣብሔር ይመስገን፣ ኣሕጽር ኣቢልና ክንጽሊ ኢና። እግዚኣብሔር ዘይልወጥ ኣምላኽ ስለ ዝኾነ፣ ክብሪ ንጎይታ ይኹን። እግዚኣብሔር ኣቦ፣ ኣብ ቅድሜኻ ንቐርብ ኣለና። ሃሌሉያ። ስለ ምድርና ኣብ ቅድሜኻ ንቐርብ። ስለ እታ ዝዓበናላ ዝተወለድናላ ምድሪ ጎይታ። እንሆ እግዚኣብሔር ንስኻ ከተዕርፋ ምእንታን፣ ዘመን ደሓንን ሰላምን ከተምጽኣላ ምእንታን ኣብ ቅድሜኻ ንጽሊ ጎይታ። እንሆ እግዚኣብሔር ንህዝብና፣ ንምድርና፣ ንኹሉ ኣብታ ምድሪ እዚኣ ዝቕመጥ ኩሉ እግዚኣብሔር ኣቦ ናትካ ደሓን ክመጸሉ ንጽሊ ጎይታ። እግዚኣብሔር በዚ ክንጽሊ ኣይንደክምን እግዚኣብሔር ኣቦ። ክሳዕ መወዳእታ ነታ ምድሪ እቲኣ መመስገኒት እትገብራ ጎይታ ኣይንደክምን እግዚኣብሔር ኣምላኸ። ስለዚ እግዚኣብሔር ኣምላኽ ንጽሊ፣ ንምድርና ሒዝና ኣብ ቅድሜኻ ንቐርብ እግዚኣብሔር በዛ መዓልቲ እዚኣ። ኣቦ ብስም የሱስ ሰላም ክኾነላ ንጽሊ ነታ ምድሪ እቲኣ። እግዚኣብሔር ኣቦ ካብታ ምድሪ እቲኣ ጽቡቕ ወረ ክሳዕ ዝወጽእ ንጽሊ እግዚኣብሔር ኣቦ። ጽቡቕ ዝኾነ ነገር ነቲ ህዝቢ እቲ ዘዕግብ፣ ነቲ ህዝቢ እቲ እግዚኣብሔር ብሰላም ዘንብር እግዚኣብሔር ካብታ ምድሪ እቲኣ ክፈልቕ ምእንታን ልዑል እግዚኣብሔር ንስኻ ክትንስእ ንጽሊ ጎይታ። ኣቦ ብስም የሱስ ንጽሊ፣ ምድርና ብምሉኡ ሒዝና ኣብ ቅድሜኻ ንቐርብ። እግዚኣብሔር ናትካ ሰላም ይምጻላ ጎይታ። እግዚኣብሔር ናትካ በረኸት ይምጻላ ጎይታ። ነታ ምድሪ እቲኣ እግዚኣብሔር ኣቦ ንጽልየላ ኣለና ጎይታ። ካብ ክፉእ ወረ፣ ካብ ብዙሕ ስእነትን ካብ ብዙሕ ስደትን እግዚኣብሔር ታሪኻ ክትልውጦ ንጽሊ ጎይታ። ኣቦ ብስም የሱስ ታሪኻ ይለወጥ እግዚኣብሔር። ኣቦ ብስም የሱስ ዘመን እግዚኣብሔር ጽቡቕ ዝኾነ ራህዋ፣ ዜናታት እግዚኣብሔር፣ ወረታት ኩሉ እግዚኣብሔር፣ ልቢ እቲ ህዝቢ እቲ እግዚኣብሔር ናብ ኣምላኹ ዝምለሰሉ፣ እግዚኣብሔር እግዚኣብሔር እቲ ህዝቢ እቲ ካብታ ምድሪ ብዝወፅእ ፍረ ዝዕንግለሉ ኣቦ ብስም የሱስ ክሳዕ ዝመፅእ እቲ ዘመን እቲ ንፅሊ ጎይታ። ኣቦ እግዚኣብሔር ክትረድኣና ነቲ ህዝቢ እቲ ድማ እግዚኣብሔር ክትድግፎ ንፅሊ ጎይታ። ካብ ዘለዎ መከራ ክወፅእ ንፅሊ ጎይታ። ካብ ዘሎ ስእነት፣ ካብ ዘሎ ስደት፣ ካብ ዘሎ ክፉእ ዝኾነ ነገር እግዚኣብሔር ከተውፅኦ ብስም የሱስ ንፅሊ ጎይታ። እግዚኣብሔር ኣምላኽና ከምኡ ድማ ንፅሊ ስለ ቅዱሳንካ እግዚኣብሔር ኣቦ ንፅሊ ጎይታ። ኣብታ ምድሪ እቲኣ ንዘለዉ ቅዱሳንካ በዛ መዓልቲ እዚኣ ንዝክሮም እግዚኣብሔር። ኣብ ኩሉ ፀበብኦም፣ ኣብ ኩሉ መከርኦም እግዚኣብሔር ንስኻ ምስኦም ኮንካ እግዚኣብሔር ኣምላኸይ ክሳዕ መወዳእታ ኣፅኒዖም ንእምነቶም ክሳዕ መወዳእታ ምእንታን ክስዕቡኻ ክትድግፎም ንፅሊ ጎይታ። እግዚኣብሔር ቤተ ክርስቲያንካ ኣብ ምድርና ዘላ ኩሎም ቅዱሳን መእመን እግዚኣብሔር ንወንጌል ልቦም ዝነቕሐ እግዚኣብሔር ኣምላኸይ ዘስፋሕፍሑ፣ እግዚኣብሔር ኣምላኽ ኣብ ኩሉ ዘባ ዝበፅሑ፣ ኣብ ኩሉ ከተማታት ዘስፋሕፍሑ፣ ብወንጌል ዝማርኹ እግዚኣብሔር ኣምላኸይ ብኸምኡ ከተተንስኦም ንፅሊ ጎይታ። እግዚኣብሔር ኣምላኽ ቤተ ክርስቲያንካ ኣይትድከም እግዚኣብሔር። ኣብ ምድርና ቤተ ክርስቲያንካ ኣይትድከም እግዚኣብሔር፣ ኣይትተሓለል እግዚኣብሔር ኣምላኸይ። እኳ ደኣ ንቕድሚት ትድፋእ እግዚኣብሔር ኣቦ፣ እኳ ደኣ ንቕድሚት ምርኮ ትማርኽ እግዚኣብሔር፣ እኳ ደኣ ብፀበባ ኾነ ብመከራ ኾነ እግዚኣብሔር፣ ብማእሰርቲ ኾነ እግዚኣብሔር፣ ወንጌል ግን ብሓይሊ ይስፋሕ ጎይታ። ወንጌል ግን ነፍሲ ወከፍ ከተማ ይእቶ ጎይታ። ኣብ ነፍሲ ወከፍ ዓድታት እግዚኣብሔር ምርኮ እናማረኸ ይእቶ ጎይታ። እግዚኣብሔር ናይታ ምድሪ እቲኣ ተስፋ ወንጌል እሞ እግዚኣብሔር ብወንጌል ዝተለዓዓሉ እግዚኣብሔር ነታ ምድሪ እቲኣ ብወንጌል ዘዕለቕልቑ ብምህረ ክርስቶስ ዝመልኡ ጎይታ ኣቦ ብስም የሱስ ካብታ ምድሪ እቲኣ ክትንስኡ ንፅሊ ጎይታ። እኖ እግዚኣብሔር ንኩሉ እቲ ህዝቢ እቲ ተሰዲዱ ዝወፀ ኣብ ደገ ዘለና እውን እግዚኣብሔር ናይ ወንጌል ጉልበት ከተዕጥቀና ጎይታ። እግዚኣብሔር ኣምላኸይ በዚ ረኺብናሉ ዘለና ኦፖርቹኒቲ ጎይታ ናይ ወንጌል ሰባት ክትገብረና ጎይታ። ተልእኾ ተፃዒኑ እግዚኣብሔር ዝተሰደ ስደት እግዚኣብሔር ክንከውን ንፅሊ ጎይታ። ተልእኾኡ ፈፂሙ ዝምለስ ትውልዲ ክንከውን ንፅሊ ጎይታ። እኖ እግዚኣብሔር ንዘለዉ ኩሎም መንእሰያት ንፅሊ እግዚኣብሔር ኣቦ። ተልእኾ ዝትሽከም እግዚኣብሔር፣ ተልእኾ ዘብፅሕ ጎይታ እግዚኣብሔር፣ ናትካ ዕዮ ዘይርስዕ፣ ብናትካ ዕዮ እግዚኣብሔር ዘይፃወት እግዚኣብሔር ኣቦ ንነፍሲ ወከፍና ክትገብረና ንፅሊ ጎይታ። እግዚኣብሔር ስለ ኩሉ እትገብሮ ፅቡቕ ነገር ነመስግነካ። እግዚኣብሔር ናይ ምድርና ነገር ፅቡቕ ወረ፣ ፅቡቕ ዜና እግዚኣብሔር ኣእዛንና ስለ ዝሰምዓ ጎይታ ተመስገን። ክብሪ ንስምካ ይኹን። ኣሜን። ሃሌሉያ። እግዚኣብሔር ይመስገን። እንኳዕ ብደሓን ብሰላም ናብ ቤት እግዚኣብሔር መፃና። ከመይ ቀኒኹም? እግዚኣብሔር ይመስገን። ክብሪ ንጎይታ ይኹን። ቅድሚ ፕሮግራማትና ምልላይ ኩሉ እቲ ኣናውንስ ቅድሚ ምግባርና ንመጀመርታ ግዜ ሓድሽ ኣብ ማእኸልና እንተረኣ ኣሎ ኮይኑ ንምልክት ኢዱ ከርእየና እሞ ናይዚ ማሕበር ልማድ እግዚኣብሔር ይመስገን ክንላለዮ ብስሙ ድማ ክንፈልጦ ምእንታን እግዚኣብሔር ባርኽ። ንመጀመርታ ግዜ ሓድሽ። እሺ ሓወይ፣ ሽምካን ካበይ ከም ድመፅኻን? ግርማይ። ግርማይ ካብ ካልጋሪ። እሺ፣ ግርማይ ካብ ካልጋሪ መፂኡ ኣሎ። እንኳዕ ደሓን መፃኻ ግርማይ። እግዚኣብሔር ይመስገን። ካልእ ሓድሽ ንመጀመርታ ግዜ ኣብ ማእኸልና እንተረኣ ኣሎ ምልክት ኢዱ ከርእየና እግዚኣብሔር ባርኽ። እግዚኣብሔር ይመስገን። እምበኣር ናብቲ ዝቕፅል መተንባህታ ክንሓልፍ ኢና። ኩሉ ግዜ ሶኒ ሶኒ ብመንእሰያት ዝተዳለወ ፕሮግራም ኣሎ። ንሱ ናይ ቃል ኣምላኽን ናይ ጸሎትን ግዜን እዩ። ብውሽጢ ኣቲና እንጅምሮ ሰዓት 6 ኢና ንጅምር፣ ክሳብ ሰዓት 9 ዝጸንሕ ማለት እዩ። ጽቡቕ ዝኾነ ናይ እግዚኣብሔር ቃል መዝሙር 119 ነጽንዕ ኣለና። በቢ ፓራግራፍ ወይ ድማ በቢቲ ፊደል ዝጠቕሶ ማለት እዩ። እዚ ንመንእሰያት ዝተዳለወ ስለ ዝኾነ እንተ ደኣ ኣብታ ግዜ እቲኣ ትጥዕመና ኣብ ቤትና ኮይና ንሕልፋ ኣሕዋት እንተ ደኣ ኣለና ንምጻእ፣ እቲ ደገ ክፉት እዩ። ንኹልና ዘጠቓልል እዩ። እግዚኣብሔር ይመስገን። ከምኡ ድማ ሰሉስ ሰሉስ ዝግበር ጸሎት ኣሎ፣ ብዙም ዝካየድ ማሕበር ኣምላኽ ብምሉኡ ዘዳለዎ ማለት እዩ። እግዚኣብሔር ይመስገን። 5:30 ንጎሆ እዩ ዝጅምር። ብዙም ብሊንክ ኣብ ቫይፐር እንዳተሰደደልና ብኡ ኢና እንጸሊ ማለት እዩ። እግዚኣብሔር ይመስገን። እዚ እውን እቲ ደገ ክፉት እዩ። ኣብኡ እንዳኣተና ክንጥቀም ክብሪ ንጎይታ ይኹን። ረቡዕ ረቡዕ ድማ ብወንጌላውያን ዝተዳለወ ናይ ወንጌል ምዝርጋሕ ኣብዛ ከተማ ይጽልዩ። ከምኡ ድማ ወንጌል ዘበስሩ ኣሕዋት ኣለዉ። እቲ ደገ ክፉት እዩ። ኩልና እንዳመጻና ክንሓብር ቤተ ክርስቲያን እቲ ደገ ከፊታትልና ኣላ። እግዚኣብሔር ይመስገን። ዓርቢ ድማ ብመንእሰያት ዝተዳለወ ንመንእሰያት ዝተገብረ ፕሮግራም ኣሎ። ንሱ ዝጅምረሉ ካብ ሰዓት 6 ኮይኑ ክሳብ ሰዓት 9 ዝጸንሕ እዩ። እግዚኣብሔር ይመስገን። ኣብኡ ብእንግሊሽ እቲ ፕሮግራም ዝካየድ። እንተ ደኣ ፍሪ እንተ ደኣ ኮይና ኣብኣ እውን ክንሓብር ቤተ ክርስቲያን ዕድመ ተቕርበልና ኣላ። እግዚኣብሔር ይመስገን። ቀዳም ቀዳም ብጸሎት ብናይ እግዚኣብሔር ቃል ቤተ ክርስቲያን ትዕጠቐሉ ፕሮግራም ኣዳልያ ኣላ። ከምቲ ኩሉ ግዜ ዝግበር ማለት እዩ። ቀዳም ሰዓት 5 ክሳብ ሰዓት 8 ዝጸንሕ፣ ንኹልና ድማ እቲ ደገ ክፉት እዩ ማለት እዩ። እግዚኣብሔር ይመስገን። ሰንበት ድማ ከምዚ ንሪኦ ካብ ቀዳማይ እብረ ጀሚሩ ካብ ሰዓት 9፣ እቲ ካልኣይ እብረ ድማ ካብ ሰዓት 11:30፣ ሳልሳይ ከዓ ብፍልይ ዝበለ ንመንእሰያት ዝተዳለወ እዩ፣ ካብ ሰዓት 5 ክሳብ 7:30 ዝጸንሕ ማለት እዩ። እግዚኣብሔር ይመስገን። ሓድሽ መተንባህታ ዘሎ፣ ዝመጽእ ዘሎ ያው ከምቲ ክንገረና ዝቐነየ ብደቂ ኣንስትዮ ዝተዳለወ ኣገልግሎት እዩ ዘሎ። ንኹልና እዩ፣ ናይ ደቂ ኣንስትዮ እዩ እቲ ኣገልግሎት ብአን እዩ ዝካየድ እምበር እቲ መእመን ኩሉ ግን እቲ ከምቲ ኩሉ ግዜ ዝግበር ፕሮግራም እዩ ማለት እዩ። ዝመጽእ ዘሎ ፌበን ሓፍትና ኣብ ማእኸልና ከተገልግለና እግዚኣብሔር ይመስገን። ልክዕ ከምቲ ሰዓቱ ሰዓት 5 ይጅምር። ግን ካልእ ብዘሩባቤል ወይ ድማ ኣዴታት ዘዳለወኦ ናይ ምሳሕ ፕሮግራም ኣሎ። እቲ ናይ ምሳሕ ፕሮግራም ክፍሊት ኣለዎ፣ 30 ዶላር ማለት እዩ። ንሱ ንዙርባቤል ፕሮጀክት እዩ ዝኣቱ። እግዚኣብሔር ይመስገን። ዝመጽእ ሳንደይ ናይ ምሳሕ ግዜ ኣሎ። እቲ እንዳኸፈልና እቶም እንኽእል ማለት እዩ። እቶም ዘይንኽእል ቤተክርስትያን ኩሉ ግዜ ሓለፋታት ትገብረልና፣ እግዚኣብሔር ይመስገን። እቶም እንኽእል ግን እንዳኸፈልና ብ30 ቅርሺ ናይ ምሳሕ ፕሮግራም ክህልወና እዩ። እቲ ኣታዊ ድማ ንፕሮጀክት ዝሩባቤል እዩ ክኸውን ማለት እዩ። እግዚኣብሔር ይመስገን። መባእናን ዕሽርናን ኣብ መወዳእታ ብካሽ ክንህብ ንደሊ፣ ብድሕሪት ብማሽን ብደቢት ድማ ወይ ክሬዲት ከዓ ከዳልውልና እዮም። ኣብኡ ብድሕሪት ክንህብ ኢና ማለት እዩ። እግዚኣብሔር ይመስገን። ሕጂ ናብ ቃል ኣምላኽ እንሓልፈሉ ግዜ እዩ። ፓስተር ኤልያስ ካብ ካምፓላ መፂኡ ዘገልግለና ዘሎ፣ እግዚኣብሔር ይመስገን። እስከ ከመይ ጌርና ኢና ንቕበሎ? ክብሪ ንጎይታ ይኹን። ሻሎም ሻሎም ድዩ? እስከ ኢድኩም፣ ጎይታ ይባረኽ፣ ኣምላኽ ይመስገን። ጸላኢና ይርሓቕ። ቅርብ ምባል እየ ድፈቱ። እዞም ድሕሪት ናብዚ ደኣ እዋ ቅርብ ደኣ በሉ። ቅርብ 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 ቸኹም ኣጆኻ መዳ እንዳበልኩም ቅርብ ደኣ። ኣምላኽ ይመስገን። ጎይታ ይባርኩም። እሺ፣ ድሕሪት ስኒ ዳሕረወት ይኹን። ቀዲምኩም መጺኹም ከለኹም ቅድሚት በሉ። ሓቀይ? እሺ። ዋ፣ ያንግ ጀነሬሽን ተቐራረቡ ደኣ። ክብሪ ነቲ ልዑል እግዚኣብሔር ይኹን። ኩሉ ሻሎም ድዩ? ሕጂ ጎንኹም ደሎ ሰላም ንዓኻ፣ ሰላም ንቤትካ፣ ሰላም ንዘለካ ዘበለ ኩሉ ይኹን። ተረሓሒቕኩም ተሊኹም ተቓረቡ። እዛ ሰላምታ ናይ ርሑቕ ኣይኮነትን። ቅርብ። ጎይታ ይባረኽ። ኣሜን ዶ? ክብሪ ንኣምላኽ ይኹን። ከመይ ቀኒና? ኣብዚ ዝነበረ ቀዳም ሰንበት ንግሆ ክትካፈሉ ዝቐነኹም እስከ እስከ። እሺ፣ ጎይታ ይባርኩም፣ ጸጋ ይብዝሓልኩም፣ ንበረኸት ኩኑ። ሕጂ ኸዓ ግዜ ክህልወና እዩ ማለት እዩ። ከምዚ ኢለ ገጽኩም ምርኣየይ መንእሰያት ብጣዕሚ ደስ ዝብለኒ፣ ኣጉባዝ ኢኹም። ጸጋ ኣምላኽ መመሊሱ ይብዝሓልኩም። ኣሜን ዶ? ስለ ዝጸንሐ መዝሙር ከኣ ያረድ ሓወይ እግዚኣብሔር ይባርካ፣ ጸጋ ይብዝሓልካ። ኣሌክስ ከኣ ዋ ሂብናኩም ኣለና፣ ተቐበልዎ። እስከ እስከ ጣቕዒት እባ ተቐበልዎ። ዋ፣ ስለዚ ከምዚ ኢና ድበልናኩም፣ ሕግዙና ክንብል ከድና ብሉና፣ ንሰደልኩም ከኣ ኪቦርድ ረኣይዎ፣ ዝተፈላለየ ብዙሕ ነገር ዝሓገዘና ሓው እዩ። ኣምላኽ ይመስገን፣ ጎይታ ይባረኽ። ከምኡ ኸዓ ሓውና ኪዳነ እግዚኣብሔር ይባረካ፣ ጸጋ ኣብዝሓልካ፣ ንበረኸት ኩን። ስለቲ ስለ ሃገርና ጸሎት ደስ ዘብል፣ ከምዚ ጾር ኣብ ልብኹም ሓዲሩ ትጽልዩ ምዃንኩም ብጣዕሚ ደስ ይብለኒ። ጸሎት ከኣ ኣምላኽ ይመስገን መውጽእን መዋጽኦን ኣለዎ። ኣሜን ዶ? ጸሎት ክስምዓካ ከሎ ይትጸሊ፣ ኣምላኽ ስለ ዝሰምዓካ ጸሊ ይበሉለይ። ተረዲኣትኩም ድያ? ንጽርቲ ድያ? ጸሎት ኪኖ ስምዒትና እዩ። ዝሰምዕ ኣምላኽ ስለ ዘለና ኢና ንጽሊ። ኣይመጸንን ሙድ ምጽላይ ዝበሃል የለን። ኣለኹም ዶ? ስለዚ ዝሰምዕ ኣምላኽ ስለ ዘለና ኢና ንጽሊ። ጎይታ ይባረኽ። ካብ ምስማዕ ዝሓለፈ ዝሰምዕ ኣምላኽ ኣለና። ኣሜን ዶ? ኣዒንቱ ናብ ጻድቃን፣ ኣእዛኑ ኸዓ ናብ ምንታይ ግዲ ድብል? ናብ ኣውያቶም። ጎይታ ይባረኽ። ኣምላኽና ህያው እዩ። እዋ፣ ናብ ዘይሰምዕ እኮ ክንደይ ይጽለ ኣሎ። ኣምላኽና ጊና መቓልሕ ኣይደግምን፣ ይሰምዕ ይምልስ ከኣ እዩ። ናይዚ ኣምላኽ እዚ ውሉድ ምዃንኩም እስከ ንኣምላኽ ደስ ኢልኩም ክብሪ ሃብዎ። ጎይታ ይባረኽ። ክብሪ ነቲ ልዑል እግዚኣብሔር ይኹን። ስለዚ ፈሊጥኩምኒ ኣለኹም፣ ቀንየ ስለ ዝኾንኩ ምሳኹም ማለት እዩ። ጎይታ ይባረኽ። ሓጻር ናይ እምነት ጸሎት ክንጽሊ ኢና። ኣምላኽ ይመስገን። ኣእዳውና ሓፍ ኣቢልና እስከ ሃሌሉያ። እግዚኣብሔር ሕጂ እውን ሰናይ ፍቓዱ ኮይኑ ኣኪብና ኣሎ። ክባርኸና እዩ፣ ክረድኣና እዩ፣ ክድግፈና እዩ፣ ክፍውሰና እዩ፣ ከበርትዓና እዩ፣ ከጸናንዓና እዩ። ሃሌሉያ። ካብ ምልኣት ምሕረቱን ሃብቱን ድንጋጽኡን ዝተላዕለ ሎሚ እውን ከም ዝኣተናዮ ኣይክንምለስን ኢና፣ ከም ዝመጻናዮ ኣይክንከይድን ኢና። ኣብ ሰብ ጥራይ እዩ ተመለስ ዘሎ፣ ኣብ ኣምላኽ ጌና መልሲ እዩ ዘሎ። ኣብ ኣምላኽ ጌና መልሲ እዩ ዘሎ። ሎሚ ጎይታ ኣባኻ መልሲ ኣለኒ በልዎ። ካብ ንጉስ ሰሎሞን ዝዓቢ፣ ሕንቅል ሕንቅሊተይ ዝፈትሕ፣ ቁጻር ዘበለ ዝፈትሕ የሱስ ኣብ ማእከልና ኣሎ። የሱስ ወዲ ኣምላኽ ኣብ ማእከልና ኣሎ። ሃሌሉያ። ኣፍኩም ክፈቱ እስከ ጸልዩ። ሃሌሉያ። ኣቱም ኣጉባዝ ብርቱዓት ስለ ዝኾንኩምን ቃል ኣምላኽ ከኣ ኣባኻትኩም ይሓድር ስለ ዘሎን ነቲ እኩይ ስዒርኩሞ ኢኹም። ሎማዓንቲ ምብርታዕ ክኸውን እዩ። ሎማዓንቲ ምዕዋት ክኸውን እዩ። ሎማዓንቲ ምስዓር ክኸውን እዩ። ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ምውሳኽ ክኾነልኩም እዩ ሎሚ። ሃሌሉያ። ኣብ ኣምላኽ ኣጋጣሚ ዝበሃል የለን። ሎሚ እግዚኣብሔር ሰናይ ነገር ኣለዎ። ዋው፣ ሃሌሉያ። መንፈስ ቅዱስ ፕሮዲካትሮቫና ዲያና ማጋ ሶፕራዳና ማንቶ ራሕዳና ማሩህ ዲያ ሃና ማሱክራ ዳሕና ማሹባ። መንፈስ ቅዱስ ሃሌሉያ። ኣባኻ ንውከል ኣለና። ህላውነትካ ንጸምእ፣ ህላውነትካ ንደሊ፣ ህላውነትካ ንናፍቕ ኣለና። ሃሌሉያ። ብዘይ ብኣኻ ወላ ሓደ ነገር ክንገብር ኣይንኽእልን ኢና። ሕጂ እውን ነፍሲ ወከፍ ብህላውነትካ ተንኪ፣ ብህላውነትካ ኣጸናንዕ፣ ብህላውነትካ ፈውስ። ዝሕዝን ዝኽልክልን ዘበለ ኩሉ ይለዓል። ቁጻር ዘበለ ይበተኽ፣ ሕማም ዘበለ ይፈወስ፣ ቁጻር ዘበለ ይፈታሕ። ሃሌሉያ። ሎሚ እግዚኣብሔር መንእሰያትና፣ እግዚኣብሔር ኣምላኽ ንብዙሓት መንእሰያት ንምድሓን ይኹኑ፣ ንፈውሲ ይኹኑ፣ ንለውጢ ይኹኑ። ሎሚ ብቕንኣት መንፈስካ እናነደዱ ነዛ ምድሪ እዚኣ እግዚኣብሔር ኣምላኽ ንለውጢ ይኹኑ ንብል ኣለና። ሃሌሉያ፣ ሃሌሉያ። ሎሚ እግዚኣብሔር ኣምላኽ ዓቢ ዕላማ ኣብዚኦም ስለ ዘለካ የመስግነካ ኣለኹ። እቲ ትርእየሎም ምርኣይ ይኹነሎም። ሎሚ ዒንቶም ተኸፊቱ ምርኣይ ይኹነሎም። ሎሚ ዒንቶም ተኸፊቱ ምርኣይ ይኹነሎም። ሎሚ እግዚኣብሔር ኣምላኽ ዳንኤላት ይተንስኡ፣ ዮሴፋት ይተንስኡ፣ ካብዚ ጉባኤ እዚ ይተንስኡ። እግዚኣብሔር መንፈስ ዳንኤል ዝዕጠቑ፣ መንፈስ ዮሴፍ ዝዕጠቑ፣ ሎሚ ብስም የሱስ ምትንሳእ ይኹን። ሎሚ ብስም የሱስ ምውጻእ ይኹን። ሎሚ ብስም የሱስ ምግላጽ ይኹን። ሎሚ ብስም የሱስ ምድማቕ ይኹን። ሃሌሉያ። እግዚኣብሔር እሙን ኢኻ። ሎሚ እውን ቃልካ ስለ ትዛረበና፣ ብቓልካ ኸዓ ነፍሲ ወከፍ እግዚኣብሔር ብርትዐ ስለ ዝኸውን፣ ምቅጽጻል ስለ ዝኸውን፣ ምንቕቓሕ ስለ ዝኸውን እግዚኣብሔር ነመስግነካ ኣለና። ስለ ኩሉ ነገር ከኣ ክብሪ ንህበካ። ተመስገን፣ ነመስግነካ ብጎይታ ብኢየሱስ ክርስቶስ ስም። ኣሜን። ኣሚና። ኣሚን ኣብሉ ኸዓ ኡጋንዳ ዓድና። ኣለኹም ዶ? ጎይታ ይባረኽ። ክብሪ ንስሙ ይኹን። ኣምላኽ ይመስገን። ሓደ ሓጺር ሓሳብ ክንርኢ ኢና። ሰንበት፣ ድልድልቲ ሰንበት እያ ዘላትኩም። ትንፋስ ዘይብላ። ኢየሱስ ጎይታ እዩ። እግዚኣብሔር ጊና ደጋፊ ኣምላኽ ይመስገን። ክብሪ ንኣምላኽ ይኹን። ስለ ኩሉ ኣገልግሎትኩም ብጣዕሚ ደስ ኢልኒ። ጎይታ ይኽበር። ናብ ግዜኡ ኸዓ እናመጻኹም ክትግልገሉ፣ ክተገልግሉ ምኽኣልኩም ጎይታ ባርኩም። መሪሕነት ቤተ ክርስቲያን ከኣ ጸጋ ይብዝሓልኩም። መመሊሱ ተባረኹ። ከምቲ ፓስተር ዝበሎ፣ መቸም ጴኒኤልን ሻሎምን ሕምነት ኣለወን። ኣለና ዲና? ጓል ሃቡና፣ ወዲ ሃቡና፣ ወዲ እንኩመ ክበሃሃል ከኣ ንቡር እዩ። ኣለና ዲና? ኢየሱስ ጎይታ እዩ። ክብሪ ንስሙ ይኹን። መቸም ኣይገድፍን እየ፣ መመርዓዊ ቀሺ ስለ ዝኾንኩ የጀኹም። ኣለኹም ዶ? ምሳይ ዶ ኣለኹም? መቸም ልዕሊ 200ታ ትኸውን ኣመሪዐ ኣለኹ። ኢየሱስ ህያው እዩ። ብመርዓ፣ ብጥንሲ፣ ብሕርሲ ተባሪኽና ኢና። ንኣምላኽ ክብሪ ሃብዎ። ክብሪ ሃብዎ። ዋ፣ ኣሜን ዶ? ኢየሱስ ጎይታ እዩ። እወ፣ መቸም ቀዳም ቀዳም ዝሓለፈ ወርሒ 7 ብፍላይ ሲ ሸውዓተ መርዓ ነይራ ኣብታ ወርሒ 7። ኣለኹም ዶ? ዘገርም። ኣምላኽ ይመስገን። እዚኣ ኸዓ ሰብን ናይ ሰብን ደይብላ ኢድ እግዚኣብሄር እያ። 600 ህፃናት ኣለውና ኢልናኩም፣ ክሳዕ መንእሰያት ዝኾኑ ዓበይቲ ዘበሉ እዚኦም ብዘይ ሰሳሓኒ ኢራብን እዮም ኢልኩም ኣብቲ ነገስት ኣንቢብኩሞ ዘለኹም። ብዘይ ዝሕቆፉ እየ እዚኦም። ኣለኹም ዶ? ብዘይቶም ታተ ድብሉ እዮም እዞም 600 ድብለኩም ዘለኹ። ስለዚ ፓስተር ርእይዎም እዩ። ኣምላኽ ይመስገን፣ ጌና እግዚኣብሄር የፍርየና ኣሎ። ክንምለስ ኢና። እግዚኣብሄር ካብ ምድርና ከተኽለና። ኣሜን። ደዚ ተስፋ ተሊኩም እስከ ንእግዚኣብሄር ክብሪ ሃብዎ። ዋው፣ ጎይታ ይኽበር። ስለዚ ሎማዓንቲ ንሪኦ ሰዓሪ መንእሰይ ምዃን ድብል እዩ። ጎይታ ይባረኽ። ኣሜን ዶ? ክብሪ ንስሙ ይኹን። እንታይ ኢለ ኣለኹ? ሰዓሪ መንእሰይ ምዃን። ስለዚ ብመሰረት ቃል ብዛዕባ መንእሰይ ተተዛረብና ንኹልና ዝኸውን ቃል እዩ እዚ። ብሓደ ኣለና? ንመንእሰይ ኢልኩም ናብ መንእሰይ ከይተብልዋ ኣለኹም። ጎይታ ይባረኽ። ክብሪ ንስሙ ይኹን። መበገሲ ጥቕስና ቀዳማይ መልእኽቲ ዮሃንስ ምዕራፍ 2 ጥቕሲ 14 ክኸውን። ሎሚ ድማ ሓይሊ ተዓጢቕና ክንወፅእ ኢና። ኣሜን። ጎይታ ይባረኽ። እስከ ኩልና ከነንብቦ ኢና። ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ፣ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን፣ ነቲ እኩይ ስዒርኩምዎ ኢኹም እሞ ጽሒፈልኩም ኣለኹ። ኣሜን ዶ? ጎይታ ይባረኽ። ክብሪ ንኣምላኽ ይኹን። ስለዚ ሎሚ ንሪኦ ካብቲ ጎበዝ ዝብል ሓሳብን ብርቱዕ ምዃን ዝብልን ቃል ኣምላኽ ከኣ ኣባኻ ምንባር ዝብልን ነቲ እኩይ ከኣ ምስዓር ዝብል ሓሳብን ስሉጥ ብዝኾነ ኢና ክንሪኦ። ድሕሪኡ ከኣ ናብቲ ናይ ጸሎት ግዜ ክንሓልፍ ኢና። ጎይታ ይባረኽ። ኣሜን። እቶም ክጽልየልኩም ዝኾነ ነገር ኢልኩም ድመጻኹም እንተሊኹም ከኣ ግዜ መታን ክህልወና ናይ ጸሎት ግዜ ክህልወና እዩ። ኣምላኽ ይመስገን። ክብሪ ንስሙ ይኹን። ሃዋርያ ዮሃንስ ክጽሕፍ ከሎ እንታይ ዝብል ዘሎ? ልክዕ ነቲ መንፈሳዊ ደረጃታት ዕብየት ብጽሕና ምስቲ ደረጃ ኣካላዊ ዕብየት እናመሳሰለ እዩ እንታይ ድገብር ዘሎ? ድዛረብ ዘሎ። እንታይ ኢሉ ኣሎ? ኣቦታት፣ ኣጉባዝ፣ ቆልዑ ኢሉ ኣሎ። ሓቀይ? ልክዕ ሰብ ይውለድ፣ ቆልዓ ይኸውን፣ ደሓር ከኣ ጎበዝ ይኸውን፣ ደሓር ከኣ እንታይ ይኸውን? ኣቦ ይኸውን። ልክዕ ምስዚ እናመሳሰለ ኸኣ መንፈሳዊ ቆልዓ ምዃን ኣሎ። ክንውለድ ከለና፣ ዳግም ክንውለድ ከለና እንታይ ኢና? መንፈሳውያን ቆልዑ ኢና። ከምቲ ነቲ ሕዋስ ዘይብሉ መንፈሳዊ ጻባ እንታይ ግበርዎ ኢልና ኣሎ? ባህግዎ። ግና ቆልዑ ኮይንና ክንውለድ ደኣ እምበር ቆልዑ ኮይንና ክንነብር ፍቓድ እግዚኣብሔር ኣይኮነን። ኣለኹም ዶ? ካብኡ ናበይ ክትከይድ ኣለካ? ናብ መንፈሳዊ ጉብዝና። ካብ መንፈሳዊ ጉብዝና ኸኣ ናብ መንፈሳዊ ኣቦ። ኣምላኽ ይመስገን። ስለዚ እቲ መንፈሳዊ ቁልዕና ናይ ትመሃረሉ ግዜ እዩ። እቲ ናይ ጉብዝና ዝብል ነገር ከኣ ናይ ሓይሊ፣ ናይ ቃልሲ፣ ናይ ብድሆታት ደረጃ እዩ። እቲ ናይ ኣቦ ጊና በቃ ፍጹም ኢንቲማሲ ምስ እግዚኣብሔር ምህላው። ፈሊጥኩሞ ኢኹም እሞ ኢሉ ኣሎ። ኣምላኽ ይመስገን። ኣሜን። ክብሪ ንኣምላኽ ይኹን። ስለዚ ሎሚ ዘድልየና ዘሎ ጊና ኣቱም ኣጉባዝ ቃል ኣምላኽ ኣባኻትኩም ይነብር፣ ብርቱዓት ከኣ ስለ ዝኾንኩምን ነቲ እኩይ እንታይ ጌርኩሞ ኢኹም? ስዒርኩሞ። ኣምላኽ ይመስገን። ስለዚ ሎሚ እቲ ቀንዲ ትምህርትና ዝኸውን ዘሎ ሰዓሪ ምዃን፣ ነቲ እኩይን ነቲ ግብሪ እኩይን ከመይ ኢልካ ትስዕሮ? ሎሚ ኣብዛ ዓለም እኩይ ኣሎ፣ ግብሪ እቲ እኩይ ከ ኣሎ። ኣሎ ዶ የለን? ዓለም በቲ እኩይ ተታሒዛ ኣላ ኢሉ ምሽ? እቲ እኩይ መን እዩ? ዓው ኢልና እባ። ዲያብሎስ ሓቀይ? ሰይጣን እዩ ሓቀይ? ግብሪ እኩይ ከኣ ኢልዎ ኣሎ። ስለዚ ወዲ ኣምላኽ ሲ ግብሪ ዲያብሎስ ከፍርስ እዩ እንታይ ዝገበረ? ዝተገልጸ ይብለና። ስለዚ ከም መንእሰያት ብፍላይ ኣጉባዝ ነቲ እኩይን ግብሪ እኩይን ክስዕሩ ፍቓድ እግዚኣብሔር እዩ። ግና ከመይ ኢልካ ኢኻ ሰዓሪ ትኸውን? ቃል ብቓሉ ሰዓር ማለት እንታይ ማለት እዩ እንድሕር ኢልና፣ ተቓሊስካ ተዋጊእኻ ብሓይሊ ዓወት ምርካብ ማለት እዩ። እንታይ ኢለ ኣለኹ? ተቓሊስካ ተዋጊእኻ፣ ቃልሲ ውግእ ኣብ ዘይብሉ ስዒረ ኣይበሃልኒ። ምስ ርእስኻ እናተቓለስካ ተዓዊተ ይበሃልኒ። ብሓደ ደለና? ምስዓር ዝብል ነገር ዝተቓለስካዮ ነገር ኣሎ፣ ዝተዋጋእኻዮ ነገር ኣሎ፣ በርቲዕኻ ዝሓየልካዮ ነገር ኣሎ ማለት እዩ። ስለዚ ሃዋርያ ዮሃንስ ኣቱም ኣጉባዝ ኢልዎም፣ ብርቱዓት ስለ ዝኾንኩም፣ ቃል ኣምላኽ ከኣ ኣባኻትኩም ይሓድር ስለ ዘሎንሲ፣ ነቲ እኩይ እንታይ ጌርኩሞ ኢኹም? ስዒርኩሞ ኢኹም። ንምንታይ እዩ ብርቱዓት ዝብል ቋንቋ ዝዛረብ ዘሎ? እዚ ናይ ጉብዝና ደረጃ፣ ናይ ጉብዝና ዕድመ እንታይ እንድሕር ኢልና፣ ጎበዝ ቃልሲ ዘሕልፈሉ፣ ብድሆታት ዘሕልፈሉ ናይ ብርታዐ ደረጃ እዩ። ብኡ መጠን ከኣ ዝብርትዖ፣ ዝሕይሎ፣ ዝቃለሶ ከኣ ብዙሕ እዩ። ሎሚ ጊና ስዒርካ ክትወጽእ ኢኻ። እስከ ስዒረ ክወጽእ እየ በሉ ኣጉማዝ መንእሰያት። እስከ ስዒረ እንታይ ክገብር እየ? ክወጽእ እየ። ራይዎ። ቃል እግዚኣብሔር እንታይ ድብለና እንድሕር ኢልና፣ ክዛረቦ እንከሎ ንምንታይ እዩ ብርቱዓት ኢልዎም? ንመንእሰይ ዝብርትዖ፣ ንመንእሰይ ዝቃለሶ ኣብዛ ዓለም እዚኣ ብዙሕ እዩ። ሓቂ ድዩ ኣይኮነን? ሓቂ ድዩ ኣይኮነን? ቃል እግዚኣብሔር እንታይ ኢሉ? ካብ ትምኒት ጉብዝና እንታይ ግበር? ህደም። ጉብዝና ናይ ባዕሉ ጸቕጢ ኣለዎ፣ ናይ ባዕሉ ብድሆ ኣለዎ። ኣብዚ ከምዚ ዕድመ እንታይ ደድልየካ? ብርትዐ። ንምንታይ? ክትስዕር መታን። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ብርቱዓት ስለ ዝኾንኩም ስዒርኩሞ ኣለኹም ኢሉ። ስለዚ እቲ ጸቕጢ፣ እቲ ቃልሲ ናይ መንእሰይ፣ ናይ ጎበዝ እንታይ እዩ ንዝብል፣ ዝገርመኩም፣ ንመንእሰይ መን ደልዮ? ኣምላኽ ደልዮ። ሓቀይ? ቃል እግዚኣብሔር እንታይ ኢሉ? ምሳሌ ጥቕሲ እንድሕር ሪኢኹም፣ ኣብ ምሳሌ ክዛረብ ከሎ፣ ምዕራፍ 20 ጥቕሲ 29 ከምዚ ኢሉ ኣሎ። ንመንእሰይሲ ሓይሊ እንታይ እዩ? እንታይ እዩ ሓይሊ? ክብረቱ። መንእሰይ ክሕይል እዩ ዝደሊ፣ ክብርትዕ እዩ ዝደሊ። ንምንታይ እንድሕር ኢልና፣ ዝብርትዖ ዝቃለሶ ነገር ከኣ ኣሎ። ስለዚ ንመንእሰይሲ ሓይሊ እንታይ ኢልዎ? ክብረቱ እዩ። ንኣረገውቲ ኸኣ ሽበትሲ ስልማቶም እዩ ኢሉ። ንመንእሰይ ግና ሽበት ኣይኮነን ስልማት። ሓይልስ እንታይ ኢልዎ ኣሎ? ክብረቱ እዩ። ሃዋርያ ጳውሎስ ከኣ ንጢሞቴዎስ ክጽሕፈሉ ከሎ፣ ነቲ ብጎይታ ብመንፈሳዊ ነገር ወዱ ዝኾነ ክምዕዶ ከሎ እንታይ ኢልዎ? ጉብዝና ሓያል እያ። ካብ ትምኒት ጉብዝና እንታይ ግበር? እንታይ ግበር? ኣቱም ኣጉባዝ ኢኻ ድብል ዘሎ። ስለዚ ካብ ትምኒት ጉብዝና ዝሃድም ሰብሲ ብርቱዕ ዝኾነ ድዩ ወላ? እስከ ንገሩኒ፣ ጎይ ድኽእል መን እዩ? ጎይ ድኽእል። ጎይ ድኽእል እዚ ሓይሊ ተዘይብልካ ዶ ትጎይ ኢኻ? ወይለ ንገሩኒ እባ። ሓያላት እዮም ድጎዩ፣ ሓቀይ? ስለዚ ካብ ትምኒት ጉብዝናስ ህደም ኢልዎ። ካብዚ ሃዲምካ ኸኣ ደድሕሪ ምንታይ? ደድሕሪ ጽድቂ፣ እምነት፣ ፍቕሪ፣ ሰላም እንታይ ግበር? ሰዓብ። ጊና ካብ ትምኒት ጉብዝና ስቕ ኢልካ ይህደምኒ። ጊና ትምኒት ከም ዘለዎ ጎበዝ፣ ዝብድሆ ነገር፣ ዝሕይሎ ነገር። ኣምላኽ ንመንእሰይ ይደሊ። ሓይሊ ስለ ዘለዎ፣ ክብረቱ ሓይሊ ስለ ዝኾነ፣ ክጥቀመሉ፣ ንዕዮ፣ ነገልግሎት፣ ንኹሉ መን ይደልዮ? እግዚኣብሔር ይደልዮ። ካልኣይ ከ መን ይደልዮ ኸ? ሰይጣን። ሰይጣን ከ መን ይግድድ ደሊ? መንእሰይ። ዓለም ከ መን ደሊ? ኣንቱም ዓው ኢልኩም እባ። መንእሰይ። ህይወት ምርጫ። ሎሚ ንመን ኢኻ ትመርጽ? ምስ መን ሕሸና? ምስ ጎይታ። ሓቀይ? ህደም ኢልዎ። ሃዲምካ ትጽግዖ ነገር ኣሎ ማለት እዩ፣ ከም ጎበዝ መጠን። ስለዚ ኣብዚ ሓሳብ እዚ እንድሕር ኣስተውዒልና፣ ብፍላይ ኣብ መክበብ ነስተውዕል። መክበብ እንድሕር ርኢና፣ ኣብዚ ሓሳብ እዚ ምዕራፍ 11፣ ምዕራፍ 11 ጥቕሲ 9። ኣታ ወዲ፣ ብንእስነትካ ባህ ይበልካ፣ በዘን መዓልታት ንእስነትካ ልብኻ የሐጉስካ። ብመገዲ ልብኻን ብምጥማት ኣዒንትኻን ተመላለስ። ግናኸ ኣምላኽ ብዛዕባ እዚ ኩሉ ኣብ ፍርዲ ከም ዘቑመካ ፍለጥ። ጥቕሲ 10፣ ንእስነትን ብጽሕናን ኮንትነት እዩ እሞ፣ ስለዚ ጓሂ ካብ ልብኻ፣ ሕሰም ከኣ ካብ ስጋኻ ኣርሕቕ። ብዛዕባ መን እዩ ዝዛረብ ዘሎ? ብዛዕባ እቲ ጎበዝ ዝኾነ፣ መንእሰይ ዝኾነ። ኣይገርመኩምን? ንእስነት ራእይዎ። ስለዚ ነስተውዕል። ጉብዝና እንታይ እዩ ድብለካ? እዋ፣ ንእስነትካሲ ንደስ ዝብለካስ እንታይ ግበረሉ? ኣለኹም ዶ? ሎሚ እንታይ መጻኩም? ንርእስኹም ብልብኹም መገድኹም እንዳሓሰብኩም፣ እንታይ ትምኒት፣ እንታይ ነገራት እዩ ቻሌንጅ ዝገብረኩም? እንታይ ነገር እዩ ዝመጻኩም? ከም ሓሳብ መሲሉ ድዩ? ዝተፈላለየ ነገር ንህይወትኩም እስከ እናመዘንኩም። ሎሚ እቲ ናይ ዓለም ኣይዲዮሎጂ ወይ ስነ ሓሳብ እንታይ ድብል? ጉብዝናኻ ንምንታይ? ንትምህርቲ፣ ንቢዝነስ፣ ንምንታይ? ንትምኒት ልብኻ፣ ንትምኒት ስጋኻ እናኣንገድካ፣ ንትሪኦን ንትሰምዖን ከኣ እናተገዛእኻ። ሎሚ ዓለም እኳ ንትሪኦ ብትሰምዖ፣ ድሕሪ ኮሮና ክንደይ መንእሰይ ጠፊኡ ኣሎ እስከ። ሓቂ ድዩ ኣይኮነን? መጽሓፍ ቅዱስ ብትርእይዎ ብትሰምዕዎ እንታይ ግበሩ? እንታይ ግበሩ? እንታይ ግበሩ? ተጠንቀቑ። ኣይገርመኩምን? ሎሚ ብቻነላት፣ ብዩቲዩብ፣ ብፌስቡክ፣ ብዝተፈላለየ ህይወት ሰብ፣ ሓዳር ሰብ፣ ናብራ ሰብ ኣይተበላሸወን ድዩ? ኣለና ዲና? ራእይ ጉብዝና እንታይ ድብለካ? ናብዚ ነገር እዚ ዝደፍኣካ። ግና ሰሎሞን ተመኮረ ጉብዝና ክዛረብ ከሎ ከምዚ ይብል ኣሎ። ንእስነትን ጉብዝናንሲ ኮንትነት እዩ። ሎሚ ንልበይ ከሐጉስ እየ፣ ብምጥማት ኣዒንተይ ኩሉ ድማ ከመላለስ እየ በል ሓራይ። ግና ኣብ መንበር ፍርዲ ኸኣ ከም ትቐርብ ፍለጥ። ኣይገርመኩምን? ሎም መንእሰያት እስከ ዓለም ንዓያ ትብል። ንትምኒትካ ተገዛእ፣ ብትሪኦ ብትሰምዖ ድማ ተመላለስ። ህይወት ምስ ኣምላኽ፣ ንኣምላኽ ምግልጋል ኣብ ጉብዝናኻ ደይኮነ ኣብ እርግናኻ ተርክበሉ ኢኻ ዝበሃል ስነ ሓሳብ እዩ። ኣለኹም ዶ? መን ተርክበሉ ኢልካ? ንፈልጥ ዲና ከም ነርክበሉ? ኣይንፈልጥን ኢና። ስለዚ ሎሚ ነስተውዕል። ህደም ኢልዎ እዩ። ክሃድም ተኾይኑ ሎሚ ግና እንታይ ዘድሊ? ሰዓሪ ምዃን። ክብሪ ንኣምላኽ ይኹን። ዓለም ናይ ምንታይ እያ እንድሕር ኢልና፣ ብርቱዓት ስለ ዝኾንኩምን ቃል ኣምላኽ ኣባኻትኩም ይሓድር ስለ ዘሎን ነቲ እኩይ ስዒርኩሞ ኢኹም። ዓለም ናይ ምንታይ እያ? ናይ ሓያላት እያ። ሃገራት እንታይ ክኾና እየን ዝስዕራ? ክሕይላ እሞ ክስዕራ። ሓቀይ? ኣብዚ ግእዛዊ ዓለም ይኹን ኣብቲ መንፈሳዊ ዓለም ሓያላት እዮም ዝስዕሩ እሞ ሓያል ኩን በልዎ። እስከ ኣብ ጎንኹም ደሎ ሓያል ኩን በልዎ። ብርቱዕ ኩን በልዎ። ብርቱዕ ኩን። ሎሚ ነቲ እኩይን ግብሪ እቲ እኩይን ክትስዕር ብርቱዕ ኩን። ከመይ ኢልና ኢና ንብርትዕ ክንሪኦ ኢና። ግና ሓያላት እዮም ዝስዕሩ፣ ብርቱዓት እዮም ዝስዕሩ። ብርቱዕ ጎበዝ፣ ሓያል ጎበዝ እንድሕር ኮይንካ፣ ንትምኒት ጉብዝናን ነቲ ኣብ ዓለም ዘሎ ኩሉ ብፍትወት ኣዒንቲ፣ ብፍትወት ስጋ ዝመጽእ ፈተናታት ሎሚ ንመንእሰይ ናብ ዘይተደልየ ህሞት፣ ህይወት፣ ናብራ ዘእትዎ ዘሎ ናይ ጸላኢ ናይ ሰይጣን ፍሕሶታትን ስዒርካ በንጢስካ ክትወጽእ ኢኻ። ኣሜን ዶ? ክትወጽእ ኢኻ። ክብሪ ንኣምላኽ ይኹን። ስለዚ ቃል እግዚኣብሔር እንታይ ኢሉ? መንግስቲ ኣምላኽሲ ብምንታይ? ብሓይሊ እምበር ብምንታይ ኣይኮነትን። ዓው ኢልኩም እባ። ብምንታይ? ብዘረባ ኣይኮነትን። ሓይሊ የድሊ እዩ። ብርቱዓት ስለ ዝኾንኩምን ሓያላት ስለ ዝኾንኩምን እብሎም ኣሎ። ሎሚ ምሕያል የድልየኩም እዩ። ጎይታ ይባረኽ። ኣብ ወንጌል ማቴዎስ እንታይ ኢሉ ኣሎ እንድሕር ሪኢኹሞ፣ 11 ጥቕሲ 12፣ ካብ ዮሃንስ መጥመቕ ጀሚራ መንግስቲ ኣምላኽ ብሓይሊ፣ እስከ ብሓይሊ በሉ፣ ብሓይሊ ትደፍእ ኣላ። ሓያላት ከ ብሓይሊ እንታይ ይገብርዋ ኣለዉ? ዘርፍዋ ኣለዉ። ኣው እግዚኣብሔር ሎሚ ምሕያል ይኹነልና። ነዚ ተረዲኡ ሃዋርያ ጳውሎስ ኣብቲ ውሽጣዊ ሰብኩም ብምንታይ ክትብርትዑ? ብሓይሊ። ምኽንያቱ ዝበርትዐ እዩ ዝስዕር። ሎሚ ጎበዝ ኮይንካ ክትስዕር ትደሊ ኣለኻ? ሎሚ ሓይል፣ ሎሚ በርትዕ። ክብሪ ንኣምላኽ ይኹን። ከይበርታዕኻ፣ ከይሓየልካ ክትስዕር ነቲ እኩይ ይኹን ነቲ ግብሪ እኩይ ኣይትኽእልን ኢኻ። ሎሚ ኣብ ካልጋሪ ክንደይ እኩይ ይህሉ? ክንደይ ግብሪ እቲ እኩይ ይህሉ? ክንደይ ውዲት ንመንእሰይ ዝተመኽረ፣ ዝተሰርሐ፣ ዝተፈላለየ ነገር ብዝረአ፣ ብዝስማዕ፣ እንታይ ኣለዎ ብዝብል፣ ደሓን ቅረቦ ብለካ። እቲ ቃል ግና ህደም እንዳበለካ። ሎሚ ግና እቶም ብርቱዓት እዮም ዝሃድሙ፣ እቶም ብርቱዓት እዮም ዝስዕሩ። ኣሜን ዶ? ክብሪ ንስሙ ይኹን። ስለዚ ቀዳማይ ነጥቢ ከመይ ኢልና ኢና ብርቱዓት ንኸውን? እታ ካልኣይቲ ኸዓ ቃል ኣምላኽ ኣባኻትኩም ይነብርን ብዝብል ተዛሪብና ናብ ጸሎት ክንከይድ ኢና። ኣምላኽ ይመስገን። ክብሪ ንስሙ ይኹን። ስለዚ ኣብቲ ኣካላዊ ብጽሕና ወይ ኣካላዊ ዕብየት ብምንታይ ወይ ኣካላዊ ብርትዐ ወይ ጥንካረ ብምንታይ ድመጽእ? ኣካላዊ ምንቅስቓስ፣ ኣካላዊ ልምምድ ብምግባር። ሓቀይ? እቲ መንፈሳዊ ብርትዐ፣ እቲ መንፈሳዊ ሓይሊ ግና ኣካላዊ ምንቅስቓስ ወይ ስፖርት ብምግባር ኣይኮነን ድመጽእ። ኣለና ዲና? ብምንታይ ድመጽእ? ቀዳማይ እቲ ብርቱዕ ኣባኻ ስለ ዘሎ ኢኻ ብርቱዕ። ኣሜን ዶ? እቲ ብርቱዕ ኣባይ ኣሎ ድብል እስከ። እቲ ብርቱዕ ኣባይ ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እስከ ኣብቲ ካልኣይ ቆሮንቶስ 13 ጥቕሲ 2 ከምዚ ኢሉ ኣሎ፣ ክርስቶስ ናባኻትኩም ብርቱዕ እዩ እምበር እንታይ ኣይኮነን። ዓው ኢልኩም እስከ፣ ኣታ እቲ ኣባይ ደሎ ብርቱዕ እዩ በሉለይ። ኣባይ ደሎ ኢየሱስ እንታይ እዩ? ብርቱዕ እዩ። ሰዓሪ ኢየሱስ ኣብ ውሽጥኻ ኣሎ ጎበዝ። ክብሪ ንኣምላኽ ይኹን። ኣሜን ዶ? እቲ ውሽጥና ዘሎ እንታይ እዩ? ብርቱዕ እዩ። ስለዚ መጀመርያ መን እዩ ኣብ ውሽጥኻ ዘሎ ፍለጥ። መን እዩ ውሽጥኺ ዘሎ ፍለጢ። ክብሪ ንኣምላኽ ይኹን። እቲ ሓያል፣ እቲ ብርቱዕ ኣብ ውሽጥና ስለ ዘሎ ካብዚ ዝተላዕለ ኢና ብርቱዓት። ጎይታ ይባረኽ። እንታይ ኢሉ ኣሎ? ካብቲ ብዓለም ዘሎ እስቲ ኣባኻትኩም ዘሎ እንታይ እያ? ይዓቢ። ኣባኻ ዘሎ ዓቢ እዩ፣ ኣባኻ ዘሎ ብርቱዕ እዩ። ስለዚ ኢሉ ንዓ ኣላጊቡ እንታይ ገይሩ ኣሎ? ስዒርኩምዎ ኣለኹም። ኣሜን ዶ? ዓቢ ኣባኻ ተልዩ ሰዓሪ ኢኻ። ሓያል ኣባኻ ተልዩ ሰዓሪ ኢኻ። ክብሪ ንኣምላኽ ይኹን። እቲ ሓያል ኣባይ ኣሎ እስከ በሉ። እቲ ሓያል ኣባይ ስለ ዘሎ ሓያል እየ። እቲ ብርቱዕ ኣባይ ስለ ዘሎ እንታይ ኣነ? ብርቱዕ እየ። የሱስ ጎይታ እዩ። ክብሪ ንኣምላኽ ይኹን። ትንቢት ዳንኤል 6 ጥቕሲ 3 ደስ ትብለኒ ኣላ። ኣብኡ ረኣይዎ። ዳንኤል ሲ ኣብ ዘለኹም ሲ በቲ ዳንኤል ናብ ስደት ባቢሎን ዝኸዶ ዕድመ ኣይኮንኩምን ዘለኹም። ኣብዚ ሲ የለን። ኣብዚ መቸም 15 ዕድመ ገለ ሕሰብዎ እሞ፣ ካብ ትፈትዋ ሃገርካ፣ ካብ ትፈትዎም ስድራኻ፣ ካብ ትፈትዎ ባህልኻ፣ ካብ ትፈትዎ እምነትካ፣ ካብ ትፈትዎ ኣምላኽካ ናብ ዘይትፈልጦ ሃገር፣ ናብ ጓና ሃገር፣ ናብ ጓና እምነት፣ ናብ ጓና ባህሊ፣ ናብ ጓና ሕብረተሰብ፣ ቤተሰብ፣ ወዲ 15፣ 16 ዓመት ኮይንካ ክትስደድ፣ ኢማጅን። እዚስ እንታይ ትብል? ዋይ፣ እታ ልቡሲ እንታይ ክትከውን? ከመይ እዮም ክኾኑ? እቶም ስድራሲ እንታይ ይኾኑ ነይሮም ይኾኑ? ግና ደሕለፍዎ ነገር ኣሎ። ኣሜን ዶ? የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ረኣይዎማ ኣብ ከምዚ ዕድመ፣ በዚ ናይ ሎሚ ኣዝዩ ምዕቡል ዝኾነ ማዕበል እዩ እዚ ናይ ሕጂ ዘመን። ሓቀይ? ምዕባለ ኢሎም ንሰብ ኣብ ማዕበል እዮም ደእትውዎ ደለዉ። ዓለም ክንደይ እስከ ንጎበዝ ንመንእሰይ ዝሕዝ ነገር ኣሎ። ሎሚ ንህይወት እስከ መርምርዎ። ኣብቲ ግዜ እንተ ኸዓ ከም ወዲ 15፣ 16፣ 17 ዳንኤል ይኹን ሲድራቅ፣ ሚሳቅ፣ ዓብድኔጎን ኣጉባዝ ኢልዎም ኣሎ። መንእሰያት ኢልዎም ኣሎ። ካብ ስድርኦም ተፈልዮም ሕሰብዎም። እንታይ እቲ ምስጢር? ንኣምላኽካ ኣይተምልኽ ኣብ ዝበሃለሉ ከምልኽ እየ፣ ስገድ ኣብ ተባህለሉ ኣይሰግድን እየ። ሕጂ ናይ ኢንተርቴይንመንት ዝግበረሉ ግዜ እዩ፣ ምዝንጋዕ እዩ። ንዘናጋዕ ኣብ ዝበሃለሉ ኖ፣ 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 ልበይ ኣብዚ የለን። ዋ፣ what is this? ኣለኹም ዶ? እንታይ እቲ ምስጢር? ዳንኤል ድማ ብሉጽ መንፈስ ሓዲርዎ ነበረ እሞ፣ ካብቶም ራእስታትን መሳፍንትን ድማ በለጸ። እቲ ንጉስ ድማ እንታይ ክገብሮ ሓሰበ? እንታይ ክገብሮ? ኣንቱም ንኸይድ እባ፣ እንታይ ትጅምር ዘላ? ብሉጽ መንፈስ ሓዲርዎ ነበረ እሞ። እታ መበገስቲ ምስጢር እንታይ? ብሉጽ መንፈስ። ንስኻትኩም መንፈስ ቅዱስ ኣባኻትኩም ሓዲሩ ከም ዘሎስ ኣይትፈልጡን ዶ ኢልዎ ኣሎ። ብሉጽ ዝኾነ መንፈስ ስለ ዘሎ በሊጽካ ክትርከብ ኢኻ። ዋው! ሎሚ ዝተረድኦ እስከ ጎይታ ይባረኽ። ስለዚ እቲ ዝዓበየ ምስጢር ዓወት ናይ ዳንኤል፣ ብርትዐ ናይ ዳንኤል መጀመርያ ካብ ርእሱ ዘይኮነ ካብቲ ኣብ ውሽጡ ዘሎ እዩ። ብሉጽ መንፈስ ኣብኡ ሓዲሩ ነይሩ። ናይዚ ምስጢር እዩ። ብሉጽ መንፈስ ኣብኡ ሓዲሩ ነበረ እሞ፣ እዚ ብሉጽ መንፈስ እንታይ ገይርዎ? ብሉጽ ገይርዎ። ኣሜን ዶ? በሊጹ ተረኽበ እኳ እዩ ድብል። ኣሜን ዶ? ኣታ እቲ ውሽጥኻ ዘሎ ሎሚ ፍለጦ። ኣብ ውሽጥኻ ሓዲሩ ዘሎ ፍለጦ። እቲ ዘበርትዕ መንፈስ ቅዱስ፣ እቲ ዘሕይል መንፈስ ቅዱስ ኣባኻ ሓዲሩ ኣሎ። ክርስቶስ ኣባኻትኩም ብርቱዕ ደኣ እምበር እንታይ ኣይኮነን። ዓው ኢልኩም እንታይ ኣይኮነን? እንታይ ኣይኮነን? ድኹም ኣይኮነን። የሱስ ጎይታ እዩ። ስለዚ ኣነ ክስዕር ይኽእል እየ፣ ሰዓሪ እየ ማለት እስከ በሉ። ሕጂ ዝርድኦ ደሎ እስከ፣ እቲ ውሽጠይ ዘሎ እንታይ ኢልና ኣለና? ሰዓሪ፣ ብርቱዕ፣ ብሉጽ መንፈስ ሓዲርካ ስለ ዘሎ ይከኣል እዩ። ይከኣል እዩ። ኣለና ዲና? ሎሚ ተሰዲደ ኣለኹ ንብል ተሊና፣ ኣብ ዘይምድርና ኣለና። ጓና ባህሊ ኣሎ ኣብዚ፣ ጓና እምነት ኣሎ ኣብዚ። ሓቀይ? ዝተፈላለየ ኣሎ። ስለዚ ኣብ ማእኸል እዚ ክትስዕር ትኽእል ኢኻ። ሰዓሪ መንፈስ ኣባኻ ሓዲሩ ኣሎ። ብርቱዕ መንፈስ ኣባኻ ሓዲሩ ኣሎ። ስለዚ ኣይትፍራህ፣ ኣይትፍርሂ። እቲ ኣባኻ ዘሎ መጀመርያ እንታይ ግበሮ? ፍለጦ። ፍለጥዮ። ኢየሱስ ጎይታ እዩ። እግዚኣብሔር ከኣ ሰዓሪ ገይሩ ከኣ ከውፀካ እዩ። ጎይታ ይባረኽ። እቲ ካልኣይ ሓሳብ ናይ መወዳእታ ከኣ እንታይ ኢሉ? ቃል ኣምላኽ ኣባኻትኩም ይነብር ስለ ዘሎ። ዋው! ክብሪ ንስሙ ይኹን። እዚ ቃል እዚ ብርቱዕን ዘበርትዕን እዩ። እንታይ ኢለ ኣለኹ? ብርቱዕ እዩ። እንታይ ከኣ ዝገብር እዩ? ዘበርትዕ እዩ። የሱስ ጎይታ እዩ። ሎሚ ከምቲ ኣብ መዓልታዊ ህይወትና ክንብርትዕ ኢልና ምምጋብ ዘይንገድፍ፣ ቃል ኣምላኽ ከኣ እንተ ተመጊብና እንታይ ክንከውን ኢና? ክንብርትዕ ኢና። ምብርታዕ ጥራይ ኣይኮነን ኣሕዋተይ፣ ክንስዕር ከኣ ኢና። ስለዚ ቃል ኣምላኽ ኣባኻትኩም ይነብር ስለ ዘሎን ዝብል ጎበዝ ቃል ኣምላኽ ክሰምዕ ጥራይ ደለዎ ደይኮነስ፣ ንቃል ኣምላኽ ኣብ ውሽጡ ከንብሮ ኣለዎ። ቃል ኣምላኽ ኣባኻትኩም ይነብር ኣሎ ንዝብል ሓሳብ መንበሪ፣ መቐመጢ፣ እታ ቃልሲ እንታይ ትብል? ከምዚ መንበሪ በቃ ክቕመጥ ከሎ፣ ግዜ ክወስድ ከሎ፣ ኮፍ ክብል ከሎ፣ ኣብ ተሰሎንቄ እንታይ ኢሉ ኣሎ? ነቲ ቃልሲ ከም ቃል ኣምላኽ እምበር ከም ቃል ሰብ ጌርኩም እንታይ ስለ ዘይገበርኩሞ፣ ስለ ዘይተቐበልኩሞስ፣ ሕጂ ኣባኻትኩም እንታይ ይገብር ኣሎ ኢልዎ? ይዓዪ ኣሎ። ከምዚ ሕጂ ኮይንዎ ደሎ። ክብሪ ንኣምላኽ ይኹን። መጽሓፍ ቅዱስ ቃል ኣምላኽ ክንሰምዕ ጥራይ ኣይኮነን ዝነግረና። ካብ ምስማዕ ሓሊፍና ነቲ ዝሰማዕናዮ ኣብ ልብና ከነንብሮ፣ ኣብ ልብና ቦታ ክንህቦ፣ ክንዓቕሮ፣ ከነዋህልሎ፣ ድሕሪኡ ኸኣ ከነስተንትኖ እዩ ዝደልየና። ክብሪ ንኣምላኽ ይኹን። እዚ ቃል እዚ ናይ ምብርታዕ ሓይሊ ኣለዎ። እዚ ቃል እዚ ናይ ምሕያል ሓይሊ ኣለዎ። ኩሉ ቃል ዝሰምዕ ይብርትዕ ማለት ኣይኮነን። ኩሉ ቃል ዝሰምዕ ይስዕር ማለት ኣይኮነን። ነቲ ዝሰማዕኻዮ ቃል ኣብ ልብኻ ክተሕድሮ ከለኻ፣ ወደየ፣ ንቓላተይ ኣቕልበሉ፣ ንቓላተይ ከኣ ኣብ ልብኻ እንታይ ግበሮ ኢልዎ? ዕቆሮ። ዕቆሮ እስከ በሉ። ዕቆሮ። ኣሜን ዶ? ዕቆሮ። ክብሪ ንስሙ ይኹን። ንቓላተይ እንታይ ግበሮ? ዕቆሮ። ነቲ ቃል ከኣ ለይትን መዓልትን ኣስተንትኖ እሞ መገድኻ ሽዑ ትኸይድ እሞ እንታይ ክገብረካ ኢሉ? ቀንዓካ ምስትንታን ንብል። የሱስ ጎይታ እዩ። ከም ቃል ኣምላኽ ጌርኩም ስለ ተቐበልኩሞ ዝብል ቃል ኣብቲ መበቆል ናይ ግሪኽ እንታይ ገይሩ እዩ ገሊጽዎ ደሎ ተኢልኩም፣ ልክዕ ከምዚ ኣብ እስራኤል ትፈትዎ ጋሻ እንድሕር ኮይኑ ድመጽእ ዘሎ ኣቀባብላኻ ፍሉይ እዩ። ኣይገርመኩምን? ኣቀባብላኻ እንታይ እዩ? ፍሉይ እዩ። ንትደልዮ ከምዚ ኣብ ኣፍ ደገ ዝተፈላለየ ዓይነት ባህሊ ኣለዎም። ጊና ጽውኢ የንጀርብብ ኣሎ ድብል ዶ ኣንቢብኩም ኣለኹም? ኣዝኻ ፍትውቲ ኮይንካ ነቲ መስተይ ክሳዕ ዝፈስስ ተገይሮምልካ፣ ምሳይ ቀኒ፣ ምሳይ ሕደር፣ ጸገም የለን ማለት እዩ። ኣምላኽ ይመስገን። ኣሜን ዶ? ተተፋሪቓ ኸኣ ኪደለይ ደኣ ኣለኹም ዶ? ኣይገርምን? ነቲ ቃልሲ ከም ቃል ኣምላኽ ጌርኩም ስለ ተቐበልኩሞ፣ ስለዚ ልክዕ ከም ኣዝዩ ፍቱው ጋሻ ጌርኩም ሓቒፍኩምሲ ኣብ ቤትካ ምእታው፣ ምሳኻ ምቕናይ። ገሊኡ ኸኣ ጋሻ መጺኻዮ፣ ንሱ ንገዝኡ እትዩ፣ ንሱ ኸኣ ደወጻልካ ኸኣ ኣሎ። ካብዚ የድሕነና። ኣለኹም ዶ? ሰሚዕኹምኒ ዲኹም? እታ ቋንቋ እሲ ኮነትን ትብል ኣላ። ተቐቢልካሲ፣ ሓቒፍካስ፣ ናብ ቤት እቲኻስ ምስኡ ምቕናይ። ኣሜን ዶ? ዋው! እዚ ቃል እዚ ሓይሊ ኣለዎ። ከምዚ ጌርካ እንድሕር ተቐቢልካዮ፣ ማርያምሲ ንኹሉ እንታይ ትገብሮ ነበረት ኢልና? ኣብ ልባ እንታይ ትገብሮ ነበረት? ተዓቑሮ። ድሕሪኡ ኸ እንታይ ትብል ኣላ? ትሓስቦ ኸኣ ነበረት። ሎሚ ምዕቋርን ምሕሳብን ይኹነልኩም። ኣሜን ዶ? ጎበዝ ንቓል ኣምላኽ ክዓቁርን ክሓስብን እንድሕር ጀሚሩ ዕዉት እዩ ድኸውን፣ ሰዓሪ እዩ ድኸውን። ጎይታ ይባረኽ። ሎሚ ሰብ እኳ ካልእ ክትዓቁርን ካልእ ክትሓስብን ትውዕል ስለ ዘላ እኳ እዩ ትጸገም። ኣይገርመኩምን? ሎሚ እንታይ ኢና ኣብ ልብና ንዓቁር ዘለና? እንታይ ኢና ንሓስብ ዘለና? እንታይ ኢና ነኳማስዕ ዘለና? ሎሚ ነቲ ቃል እንድሕር ሕምበለል ክነብሎ ጀሚርና፣ ኣብዚ ርእስና ሕምበለል ትፈልጥዎ ዲኹም? ኣለኹም ዶ? ወይ ጠስሚ ሲ መዓስ እዩ ካብ ጻባ ጠስሚ ደቕየር? መዓስ ንገሩኒ። ወይ ካብ መዓስ እዩ ልኻይ ደቕየር? እንታይ ምስ ገበርካዮ? ምስ ሓቆንካዮ። ኣታ እቲ ቃል ክትሓቕኖ ክትክእል ኣለካ። ታሪኽካ ክልውጦ፣ ኣነባብራኻ ክልውጦ። ኣምላኽ መስገን። ለይትን መዓልትን ኣስተንትኖ ዝብል። ሎሚ ነገር ጥራይ እኳ ኢና ምስትንታን ንፈልጥ። ሽዑ ተጨኒቐ፣ ርእሰይ እንድያ ፓናዶል ክትጅምር ሽዑ። ኣለኹም ዶ? ንነገር እንታይ ምግባር ንፈልጥ ኢና? እንታይ ንፈልጥ ኢና? ደጋጊምካ ምስትንታን ማለት ንሓደ ነገር ኣዕሚቕኳ ምሕሳብ። ኣዕሚቕኳን ብእኡ እንታይ ምዃን፣ ኩሉ እንትናኻ ክትግዛእ ከለኻ ብናይ ዓለም ናብ ጭንቀት ትወስደካ ነቲ ነገር፣ ብናይ ኣምላኽ ከኣ ነቲ ቃል ከምኡ እንድሕር ጌርካዮ ናበይ ይወስደካ እንድሕር ኢልኩምኒ፣ ናብ ሓጎስ፣ ናብ ለውጢ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስለዚ ሎሚ ካብ ጽሑፍ እዩ ጥራይ ምባል ነቲ ጽሑፍ ምእማን ይኹነልና። እቲ ቃል ብእምነት ምስኦም ስለ ዘይሓበረ እንታይ ገበሮምን? ኣይጠቐሞምን። ቃል ኣምላኽ ከም ሓበሬታ ጥራይ ኣይትሓዞ፣ ኣሕብሮ ምስ ህይወትካ። ሽዑ ክተሓባበረካ እዩ። ኣሜን ዶ? ሓበሬታ ሓሊፍካ ካብ ኢንፎርሜሽንስ ናበይ ክንሓልፍ ኣለና? ናብ ኮንቪክሽን። እቲ ቃልሲ ክረትዓካ ኣለዎ። ክረትዓካ እንድሕር ኮይኑ ኸዓ ምስኡ ግዜ ክተሕልፍ ኣለካ። ኣባኻ ክሓድር ኣለዎ። ኣባኻ ክነብር ኣለዎ። ቃል ኣምላኽ ኣባኻትኩም ይነብር ስለ ዘሎ ነቲ እኩይ ስዒርኩሞ ኢኹም። ዋው፣ ጎይታ ይኽበር። ሎሚ ነቲ ቃል እንታይ ምግባር ይኹነልና? እንታይ ምግባር ይኹነልና? ብእኡ ምሕሳብ፣ ምዕቋር። ካብ ሓበሬታ ሓሊፍካ ናብ ምንታይ? ናብ ኮንቪክሽን፣ ርትዒ። ብዙሕ ግዜ እኳ እቲ ሽግርና እንታይ እዩ? እቲ ቃል ስለ ዘይረትዓና እኳ እዩ። ነገራት ክመጽእ ከሎ ክትዕ መጽእ እሞ ትርታዕ። ሎሚ ጊና በቲ ቃል ተረታዕ፣ ከይትርታዕ በሉለይ። ኣሜን ዶ? ኣሜን ዶ? ልክዕ እዚ ሓንቲ ሰበይቲ ደኣ ኣብ ባጽዕ ጉርጉሶ ማለት እዩ፣ ኣብቲ ገምገም እዩ ነይሩ እቲ ገዛ። ሕጂ በቃ ከምዚ ምሻሎ ኣብ ባሕርሲ ክውል ደብለካ ሪኦኹም ደለኹም። ኪንኣሲ ክትርኢ ደልያ መቸም፣ ሓበሻ ዲና ክንብሎ፣ ደይረአ ክትርኢ ደልያ መቸም። ድሕሪ እዚኣስ እንታይ ኣላ? ሽዑስ ቃል ድያ መጺኣታ ዲና ክንብላ? ኣይመጻታ። እንተ መጺኣትልካ እኳ ጥዕና እያ። ሎሚ ከይመጻና እንዳምጻናዮ እንዲ እቲ ሽግር ኮይኑ ደሎ። ኣለኹም ዶ? እቶም ዝመጸሎም እዩ ድብል እምበር እቶም ዘምጽእዎ ኣይኮነን። ክመጻልካ ኣለዎ። ክመጻልካ ተኾይኑ ኸዓ ክትበልዕ ኣለካ፣ ክትዓቑሮ ኣለካ፣ ክትሓስብ ኣለካ። ሽዑ ልክዕ ከምዚ ምጉሳዕ ድበሃል ከምኡ እቲ ቃል ተጎሲዑ በቃ ለውጢ መጺ ኣሎ ማለት እዩ። ኣለኹም ዶ? ስለዚ ነዚ ኸረን ተላዒልካ ኸይድ እንተበልካ ይኸውን እንዲ ድብል መጺዋ መቸም ኣይምጻእኻ ይደብል እዝሲ። ኣለኹም ዶ? ሽዑ ተለዓል ኢላ ነዛ ፍንስትራ እሲ ዕጽው ኣቢላታ። ተላዒሉ ዶ ኸውን ጀሚራ ኸዓ ውለ ተላዓሊ ኢላስ ተላዒሉ ዶ ኸውን ኸውን ክፍት ተበለትሲ ወዮ ኩጀት ከም ዘለዎ። ኣለኹም ዶ? ሽዑ እንታይ ኢላ? ገርመኩም እኳይ ደይበቐዶምስ ተጻሒፉ ኢለ እምበር ከም ዘይከውን ዶ ጠፊእኒ? እዋይ ኣንቱም ሰብ ኣሎ ድዩ? ኣለኹም ዶ? ኣለኹም ዶ? ተጻሒፉ ደይኮነሲ ተረቲዕኻ ተዛረብ። ተረቲዕኻ። እቶም ዝተረትዑ በቲ ቃል ንሶም ብርቱዓት እዮም። ንሶም ሰዓርቲ እዮም። ንሶም ዕዉታት እዮም። ኣሜን ዶ? ኣሜን ዶ? ስለዚ ቃል ኣምላኽ ኣብ ውሽጦም ዘንብሩ፣ ነቲ ቃል ኣብ ውሽጦም ግዜ ዝህብዎን ምስቲ ቃል ድማ ግዜ ዘሕልፉን ኣብኦም ዝሓደረ እንታይ እዮም ዝኾኑ? ሰዓርቲ እዮም ዝኾኑ። ሎሚ ሰዓርቲ ጉባዝ ኮይንኩም ምግላጽን ምውጻእን ብሽም የሱስ ይኹነልኩም። ኣሜን ዶ? ሰዓርቲ ዶ ምዃን ይኹነልና? ስለዚ ኣቱም ኣጉባዝ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን፣ ነቲ እኩይ እንታይ ጌርኩሞ ኢኹም? ነቲ እኩይ እንታይ ጌርኩሞ ኢኹም? ነቲ እኩይ ዓው ኢልኩም፣ ነቲ እኩይ ስዒርኩሞ ኢኹም። እግዚኣብሔር ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ፣ ካብ ብርትዕ ናብ ብርትዕ ብሽም የሱስ የሳግርኩም። ኣሜን ዶ? ነዛ ምድሪ ንብዙሓት ፈውሲ ይግበርኩም። ኣብዛ ምድሪ ንብዙሓት መንእሰያት ምግፋፍ ይግበርኩም። ንፈውሲ ምኽንያት ይግበርኩም። ንለውጢ ምኽንያት ይግበርኩም። ካብ መንገጋ ሰይጣን ምውፃእ ምኽንያት ይግበርኩም። ሎሚ ብዙሕ ጸላኢ ንመንእሰይ ዝረኽቦ ኣብዛ ምድሪ መሊኡ እዩ ዘሎ። ብዓለም ደረጃ ሎሚ ቅንኣት ቀኒአ ኣለኹ እስከ በሉ። ቅንኣት እግዚኣብሔር እንታይ ገይረ ኣለኹ? ቀኒአ ኣለኹ ከም ዳንኤል። ሎሚ ጎይታ ይባረኽ። ዳንኤል ናይ ቃል ሰብ ስለ ዝነበረ ሰዓሪ ነይሩ። ንጽሑፋት ብዘጽንዖ፣ ንቓል ኣምላኽ ብዝመርመሮ፣ ብዛዕባ እቲ ትንቢት ክዛረብ ከሎ ኢና ንረአ። ሓቀይ መሊሱ ኸዓ ኩሉ ሰዓት ኣምልኾ ናይ ጸሎት ዝነበሮ፣ ከይትጽልብ ዝተባህለሉ፣ እቲ ኩሉ ግዜ ተገልግሎ ኣምላኽካስ ከድሕነካ ዶ ኸኣል ኢሉ። እወ፣ ሎሚ ኸ ሓሓሊፍና ኢና። ሓቀይ ኩሉ ግዜ እስከ በሉለይ። ኣታ ኣብ ንጉስ ዝፍለጥ ኣምልኾ ክህልወካ ዘገርም እኳ እዩ። እቲ ኩሉ ግዜ ተገልግሎ ኣምላኽካ። ሎሚ ኸ ትርፊ ዲና ንህቦ ንኣምላኽ? ኩሉ ግዜ፣ ኩሉ ግዜ። ሎሚ ከምዚ ዓይነት ኣጉባዝ ይገለጹልና። ከምዚ ዓይነት መንእሰያት ምግላጽ ይኹነልኩም። ከምዚ ዓይነት መንፈስ፣ ከምዚ ዓይነት ቅንኣት፣ ከምዚ ዓይነት ጽምኣት ኣብ ውሽጥኹም ብሽም የሱስ ይለዓዓል። ኣብ ውሽጥኹም ድፍኢትን ድርኺትን ይግበር። ንጸሊ። ሃሌሉያ። ፕሮዲ ካትሮ ቫንዳላቫጋሶ ሮሞዲያና ማጋሲ ፕሬዲያና ማጋንቶ። ካብ ዘለናዮ ክንትስእ ኢና። ጎይታ ይባረኽ። ሃሌሉያ። ኣቱም ኣጉባዝ ብርቱዓት ስለ ዝኾንኩምን ቃል ኣምላኽ ከኣ ኣባኻትኩም ይሓድር ስለ ዘሎን ነቲ እኩይ ስዒርኩሞ ኢኹም። ኣእዳውና ሓፍ ኣቢልና ክንጽሊ ኢና። ክጽልየልኩም እየ። ጎይታ ይባረኽ። ሃሌሉያ። ሎሚ ዘበርትዕ መንፈስ፣ ዘሕይል መንፈስ፣ ሎሚ ዝኽልክል ቀጽሪ ይፍረስ፣ ኣግማድ በተተኽ ይበል። ምዝላል ይኹነልካ፣ ምድያብ ይኹነልካ፣ ምብራኽ ይኹነልካ። ሎሚ ሰዓሪ መንፈስ፣ ብርቱዕ መንፈስ፣ ብሉጽ መንፈስ ሓዲርዎ ነበረ እሞ እዩ ድብለና። ሃሌሉያ። ማካቶራ ላባባባባያ። ጸልዩ እስከ፣ ጸልዩ፣ ጸልዩ፣ ጸልዩ። ማሻክራዶና ማጋንታ። ግዜ ኣለና። ንጸሊ፣ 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 ንጸሊ። ድሕሪ ሓጺር ጸሎት ክንጽልየልኩም ኢና። ኣገልገልቲ ጎይታ ይባረኽ። ማካሶ ፕራዳና ማጋንቶ። ኢላባባባባባባያ። ማርዶ ላባጋዱና ማጋሴ ፕሬዘነ ሜጂዳ። ኢላ ማሕዱና ራሓዳና ማዲያ ግራሴ ፐርዲያና ማጋንቶ። ሩላ ቫንቶ ቫናዲያና ማጋንታ። ሓይሊ ዝበልዕ ዘበለ፣ ዘድክም ዘበለ፣ ተስፋ ዘቑርጥ ዘበለ ብጎይታ ብኢየሱስ ስም ይለዓል። ይለዓል ካብዚ ጉባኤ ብስም የሱስ። ይለዓል በኢየሱስ ክርስቶስ ስም። በኢየሱስ ስም ኣይትኸይድን ኢኻ ዝብል፣ ኣርሒቕካ ኣይትኸይድን ኢኻ ዝብል ዘበለ፣ ኣርሒቕካ ኣይተምልኽን ኢኻ ዝብል ዘበለ፣ ኣርሒቕካ ኣይትስውእን ኢኻ ዝብል ዘበለ፣ ዓለምን ዓለማውነትን ዘበለ ሎሚ በኢየሱስ ስም ይለዓል። ሎሚ በኢየሱስ ስም ይለዓል። ሎሚ በኢየሱስ ስም ይለዓል። ሎሚ በኢየሱስ ስም ይለዓል። ሎሚ መንእሰያትና ጎይታ ይሰውዱ። መንእሰያትና ይበርትዑ። መንእሰያትና ይሓይሉ። መንእሰያትና ይበርኹ። ሎሚ ማክራዶና ማጋንታ። ሎሚ ብዓወት ምውጻእ ይኹነሎም። ሎሚ ምብርታዕ ይኹነሎም። ሎሚ ምሕያል ይኹነሎም። ማሻካታራባባባባባሳ ኤላ ባራዲያና ማጋሱ ፕራንዳ ኢሎ ቦዲያና ማጋሴ ፔርዲያ ላባጋሳ ራህዶና ማጋዱ ኢላ ባርዶና ማጋሴ እንቴሬበዲያ ላባጋሴ ሬኮሳ ፓርዶና ማጋሱ ሩላ ባባባባባባባባባ። ሎሚ በኢየሱስ ስም፣ በኢየሱስ ስም፣ በኢየሱስ ስም። የስ፣ ኣግማድ ዘበለ ብተኽተኽ ይበል። ሎሚ ሕማቕ ዕርክነት ዘበለ ይለዓል። ሕማቕ ዕርክነት ዘበለ ይለዓል። ሕማቕ ዕርክነት ጽቡቕ ልማድ የጥፍኦ ኢሉ ኣሎ። ሎሚ በኢየሱስ ስም ካብ ጽቡቕ ልምምድ ዘውጻእክ መንፈስ፣ ካብ ጽቡቕ ልምምድ ዘውጻእካ መንፈስ በኢየሱስ ስም ይለዓል፣ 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 ይለዓል። ሎሚ ብስም የሱስ። ኤፍሬም ድማ ኣጋይሽ ሓይሉ በልዕዎ፣ እዚ ድማ ኣይፈለጠን። ደሓን እዩ ብዝብል ከይፈለጥክዮ፣ ከይፈለጠካዮ ሓይልኻ ዝበልዕ ሎሚ ይወቓዕ። ሎሚ ይለዓል በኢየሱስ ስም። ሎሚ ብሽም የሱስ ይለዓል። ሎሚ ብሽም የሱስ ይለዓል። ሎሚ ብሽም የሱስ ይለዓል። ሎሚ ብሽም የሱስ ይለዓል። የስ፣ የስ። ማካሶ ፕራዳና ማጋንቶ ሬቤዲያና ማጋንቶ ኢራባባባባባባባሳ። ያሬድ ሓውና እንዳምለኽካ ጎይታ ይባረኽ። ማሳካቶ። ሎሚ እስከ ብፍሉይ ክጽለየለይ ይደልየ፣ ክብርትዕ ደልየ። ስለ ሕሙማት ክንጽሊ ኢና ጸኒሕና፣ ሕጂ ግና ኣብዚ መንፈስ እዚ ከለና ክብርትዕ ይደልየ፣ ክድይብ ይደልየ፣ ሓይሊ ይደልየ። ማካሶ ፕራንዳ ፍለጻ ኣብ ኣእምሮ ይኹን። ዘሸግረኩም ሰባት ማክሮዶና ማጋንታ ኤላ ባርዶና። ማጋሲ ሌብረዲያና ማጋሶ የሮኮሳ ፓርዶና ማጋንታ። ክስ ዘበለ ዘሸግረኩም፣ ክስ እናተመላለሰ ዘሸግረኩም፣ ሕሉፍኩም እናረኣየ ምሕላፍ ዝኸልኣኩም ሰባት ናብዚ ቀልጢፍኩም ውፁ እስከ ክጽልየልኩም። ጎይታ ይባረኽ። ሎሚ ብርትዐ እዩ ክኸውን፣ ሎሚ ምሕያል እዩ ክኸውን። ቀልጢፍኩም ውፁ። ሃሌሉያ። ማሳካ ቶራ ላባባባባያ ሼሌቤዲያና ማጋ ሶፕሬዲያና ማጋንቶ ሮሕ ላላላላላላባጋሳ ውው ሜሴኬ ቶሬ ሌቤንቶ ኢራ ላባባባባያ ሜሮዲያና ማጋ ሱፕራዳና ማጋንቶ። ናይ እግዚኣብሔር ነገር ከለኪ፣ ናይ እግዚኣብሔር ነገር ከለካ ክትወፅእ እናደለኻ ዝድርት መንፈስ፣ ዝድርት፣ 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 ዝኽልክል ሌፖርዲካ ሶፓንዳ ኤላባባባባባባባባባሳ ሼከርቲያ ላባጋላባጋንቶሮ ሎቦቦቦቦያ። የስ፣ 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 የስ። ንጸሊ እስከ፣ ንጸሊ፣ ንጸሊ፣ ንጸሊ። ብፍላይ ሓደ ሰብ ኣለኻ፣ እንታይ ድብለኒ ዘሎ ናይ እግዚኣብሔር መንፈስ፣ ብዙሕ ግዜ ርእስኻ ዘሕመካ፣ ርእስኻ ዘሕመካ፣ ኣዚኻ ኣብ ፋሚሊ ንምልክት ክኾነካ፣ ልክዕ ፕራይቨሲ ከምዚ በቃ ሴትል ክትከውን እትደሊ፣ ከምኡ እየ ዝረአ ዘለኹ። ሴትል ክትከውን እትደሊ ማሪ ሃዳና ማጋንቶ ኢራባሳ ካታላባባባንዳ ሪሸለበርዲያ ኣናማዱራ ሕዳናማዲ የካርዲያና ማጋ ሶፔርዲያና ማጋ ላባጋንታ ሩላ ባባባባያ ሳካቶራ ላባባባያ። ውፃ ቀልጢፍካ ፖሼለበርደ ኤሎ ቦርዲያና ማጋንታ ሜሮ ሎቦንዲያ። Who is it? መን ስኻ? ርእሲ ስኻ? ትግርኛ፣ ትግርኛ ትሰምዕ ኢኻ? ኦኬ። ማሳካቶራ ላባባንዳ ሮዲያና ማጋ ሴንቴ። ኣእዳውና እስከ ንላዕሊ፣ ኣእዳውና ንላዕሊ፣ ኣእዳውና ንላዕሊ፣ ኣእዳውና ንላዕሊ። ኤሮቦሲ ኬርዲያና ማጋ ሱፕራዳና ማጋንቶ ኢላባርዶና ማጋ ሲፕሬዲያና ማጋንቶ ኤራ ላባባባባባባባባባባ የራንዶ ላባባባባያ ሪኮቶሮ ሎቦቦቦቦቦቦቦስ ኤልቦርዶና ማጋንቲ ሬላ ባባባባባባባባባባያ። ሓንቲ ሰብ እውን የድርየ፣ ሓንቲ ሰብ ፖሪ ካትሮ ላላላላባጋንቶ። ዕግርግር ከምዚ ናይ ተምላስ ነገር ብዙሕ ግዜ ዕግርግር ድብለኪ፣ ተሲእኺ ንግሆ ክትበልዒ እውን ዘይትደሊ፣ ክትበልዒ ዘይትደሊ፣ ዕውልውል ድብለኪ፣ ንምልክት ክኾነኪ ዕውልውል ድብለኪ ሰብ እየ ዝረአ ዘለኹ። ንስኺ ክጽልየልካ ቀልጢፍኪ ውፂ። ሞሪካ ቶራናና ማሹታርና እንዳላባጋንዳ ኣኖይንቲን ሮፖ ለለለለለ ቦንቶ ሮኮሴን ደለበዲያና ማጁና ማጋንታ። የስ፣ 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 የስ። ኦሆ፣ የስ፣ የስ። ኢላ ባርዶ ላባጋንቶራ ላላላላባጋንዳ። እግዚኣብሔር ተተዛሪቡ ውፃእ እናበልና መንፈስ ቅዱስ ድማ ዝሰርሖ ነገር ኣሎ፣ ዝፍውሶ ነገር ኣሎ፣ ዘልዕሎ ነገር ኣሎ። ሃሌሉያ። ውው ሪፓዶና ማጋንቱ ሩላ ባጋ ሴንቴ ለለለለለ ቦሽታ ኢላ ባርዶና ማጋ ሱፕራንዳ ላባጋንቴ ኤራ ላባባባባባባያ ኢካቶራ ላባጋጁና ማጋንቴ ሌርዲያና ማጋሳ። የስ፣ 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 የስ። ኢካታራ ባባባባባባያ ሺሎ ሮቦቦቦቦቦቦቦቦቦቦቦቦ ኢራ ላባባባባባባባባባባባባባባ። ደጊመ እውን፣ ደጊመ እውን፣ ደጊመ እውን ምልክት ክኾነኪ፣ ደጊመ እውን ፍቓደኛ ትኾንኪ እቲ ሰብ ቀልጢፍኪ ይነግረኒ ኣሎ። መሊሱ እውን ንምልክት ክኾነኪ ኣብ ናይ ፔሪየድ ግዜ ኣዝዩ ናይ ቃንዛ ነገር ዝገብረልኪ ሰብ እዩ ድብለኒ። ሌዶ ክሪስቶ ቫርቲያ ቫናቶሳ ሊዳሕና ማዱራ ባጋንታ። ክንጸሊ ኢና። ኣእዳውና ሓፍ ኣቢልና፣ ኣእዳውና ሓፍ ኣቢልና፣ ኣእዳውና ሓፍ ኣቢልና። መንፈስ ቅዱስ ንስኻ ህያው ኢኻ። ሬሸኬቶ ሬቤዲያና ማጋንቶ ሩላባባባባባባባሴ። ሎሚ በኢየሱስ ስም ዝፍውስ ሓይሊ፣ ዘበርትዕ ሓይሊ፣ ዘስዕር ሓይሊ ሎማዓንቲ ብጎይታ ብኢየሱስ ስም፣ ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም፣ ብጎይታ ብኢየሱስ ክርስቶስ ስም። ንጸሊ፣ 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 ኣፍና ከፊትና ንጸሊ። ሞሪ ሃዳና ማንቶ ኢላ ባርዶ ላባጋሴ ሸለቬዲያና ማጋንቱ ራባ ላባጋንታ ኣላሕዱና ራሕዲያ ሓና ማሳኽታ ሩኽታ ላራባዲና ማሾፕረዲያና ማጋንቴ ሮላቫንዲያና ማጋንታ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሬዲያና ማጋንቱራ ላባባባያ። ዘበርትዕ መንፈስ፣ ዘበርትዕ መንፈስ፣ ዘበርትዕ መንፈስ፣ ዘተንስእ መንፈስ፣ ፍንሕንሕ ዘብል መንፈስ፣ ፍንሕንሕ ዘብል መንፈስ፣ ፍንሕንሕ ዘብል መንፈስ፣ ዘበርትዕ፣ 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 ዘበርትዕ። ሊፕሮዳና ማጋንታ። ኣርዑትን ቆራባዓትን ሰባብር ሓይሊ፣ ማእሰርቲ ዝበታተኽ ሓይሊ፣ ቁጻር ዘበለ ዝበትኽ ሓይሊ፣ ሕማም ዘበለ ዝፍውስ ሓይሊ፣ ሕማም ዘበለ ዝፍውስ ሓይሊ፣ ሕማም ዘበለ ዝፍውስ ሓይሊ። ኤላ ካታራ ላባባባያ፣ ሺላ ባርዶ ባጋንቴ፣ ሌዲያና ማጋ ሱፕራዳና ማጋንቶ። የስ፣ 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 የስ። ንጸሊ፣ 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 ንጸሊ። ኑራ ላባጋንቶ። ኤላ ላባጋንዱ ለቤዲያ ላባጋንዱ። እዚኣ፣ እዚኣ፣ እዚኣ። ራዳ ላባጋንቱ ራባጋ ላባጋ ዲያ ላባጅሪ ዲግለለ በገንቱ ረበገለለለለ ቦቻ። ማሪ ዲያ ላማጋንቱ ረቢዲያ ላባጋ ሴንቴ ለለ ደገንቱ ለለለለ ጎንዶ። ኦራ ላባ ዲያ ላማጋንቲ። እስኽወራ ላባጋዶና ማሽሪ ዲያ ላባጋንቶ። ሮዲያ ላባጋንቱ ራባጋ ላባጋንቶ ራ ላባጋንታ። ንጸሊ፣ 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 ንጸሊ። ኢላ ራባጋ ዲያ ላባጋንቱ ራባጋ ላባጋ ላባጋንዲያ። እዚኣ ኮፍ በለይ። እዚኣ ኮፍ በለይ። እዚኣ ኮፍ በለይ። ያ፣ ኮፍ በለይ። ጸገም የለን። ማታራ ላባጋ ዲያ ላባጁሪ ቢግላ ላባጋንቱ ራባጋ ላባጋንታ። ኢራ ባባጋንቱ ሬቤዲያ ላባጁሪ ቢግላ ላባጋንቱ። ኢራ ላባባባባባ ያና ማጋ ሶፕሬዲ ናማጋንቴ። ኢራ ላባጋዱ ናማጋንቱ ሪቢዲያ ላባጋንቶ። ዘበርትዕ መንፈስ፣ ዘበርትዕ መንፈስ፣ ዘበርትዕ፣ ዘበርትዕ መንፈስ፣ ዘበርትዕ መንፈስ፣ ዘበርትዕ መንፈስ። ዘሕይል መንፈስ፣ ዘሕይል መንፈስ፣ ዘሕይል መንፈስ። ዘተንስእ መንፈስ ኤላ ባርዶ ላባጋያ። የስ፣ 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 የስ። ብመዓልቲ ውግእ ንርእሰይ ተጋረዳ። ሮላ ባጋዶን ማጋንቴ ሬሌቬንዲያ ላባጋንቶ። የስ፣ ፍለጻ ቀስቲ ናይ ጸላኢ ዘበለ ኩሉ ይለዓል። ይለዓል በኢየሱስ ስም። ጎ ይለዓል። ተላዒሉ ይኺድ፣ ተላዒሉ ይኺድ፣ ተላዒሉ ይኺድ። ተገፊፉ ይኺድ። ዘበርትዕ መንፈስ፣ ዘሐይል መንፈስ፣ ዘተንስኦ መንፈስ። ካብዚ ሎሚ ካልእ ሰብ ዝገብሮ፣ ካልእ ሰብ ዝገብሮ። ፖሪያ ሃዳና ማጋንቶ። ኢራ ላባባባባባያ። ራሺ ካሳ ላባጋያ። ክዘልል ይበል እስከ፣ ክዘልል እየ፣ ክዘልል እየ። ክዘልል ይበል እስከ። ምኽንያቱ ቀጽሪ፣ ቀጽሪ፣ ቀጽሪ ግበረልካ ድርኢ ዘለኹ። ሕጂ ግና ክዘልል እዩ። ኣሜን ዶ? ርሒቕካ ክትከይድ እንዳደለኻ ዕግት፣ ዕግት መኮላለፎ ዘይርዳእካ። ሓቂ ድዩ? ሕጂ ግና ምምላጥ ዶ ኹነልካ? ምብታኽ ዶ ኹነልካ? እንታይ ደኣ ረኺብዎ ክብሉኻ እዮም ኣብዚ ገዛ። ኣሜን ዶ? ኣምላኽ ደልዮ እዩ። ጊና ውግኣት፣ የስ፣ ዝኽልክል፣ ዝኽልክል ከምዚ ሰምሽ፣ ገመድ ጌርካሲ ዝለል፣ ትዘላ እኮ ኻ ኢልካዮ፣ ክመጽእ ከሎ ሽዑ ሓፍ ተብላ፣ ሓፍ ተብላ እምበር፣ ዕግት ድብሎ ልክዕ ከምኡ እየ ዝረአ ዘለኹ። ሕጂ ግን እግዚኣብሔር ካብ ህይወትካ ክበትኮ እዩ። ጠቢቕካ ግና ክትልግብ ኣለካ። ናባይ ትብለካ ዘሎ። ኣምላኽ ብኣኻ ሽዑ ዝገብሮ ነገር ኣለዎ። You will see it, okay? ሃሌሉያ። ማካቶራ ላባባያ። ኢራባባባባባያ። ሎሚ ግና ብስም የሱስ ብኣኻ ንቐጽሪ ንዘሎ ንተጻረርትና ድማ ረግጾም ጽሑፍ እዩ። ቀጽሪ ምዝላል ይኹነሉ፣ ቀጽሪ ምድያብ ይኹነሉ። በኢየሱስ ስም ከም ሓያል ጅግና ምስኡ ክትከውን፣ ኣርዑትን ቆራባዓትን ካብኡ ክስበር፣ ዝጎስስ፣ ዝስሕብ፣ ተመለስ ዝብል ሎሚ በኢየሱስ ስም ካብ ህይወቱ ይለዓል። ይለዓል በኢየሱስ ስም። ይለዓል በኢየሱስ ስም። ይለዓል በኢየሱስ ስም። No more። መንፈስ እግዚኣብሔር ክወርደካ፣ ክትልወጥ፣ ካልእ ሰብ ክትከውን ኢኻ ጽሑፍ እዩ። ካልእ ሰብ ዝገብሮ መንፈስ፣ ካልእ ሰብ ዝገብሮ መንፈስ፣ ካልእ ሰብ ዝገብሮ መንፈስ። ደድሕሪኻ ክንጎዪ ብገመድ ፍቕርኻ ሰሓበና። ካብዚ ሎሚ ፍሉይ ፍቕሪ ንዓኻ፣ ናባኻ ምጥባቕ፣ ናባኻ ምልጋብ፣ ኣእምሮኡ ተባሪኹ፣ ኣብ ቃልካ ብርሃን፣ ኣብ ቃልካ ምግላጽ ብሽም የሱስ ይኹን። ጸልማት ካብ ኣእምሮ ይገፈፍ፣ ይገፈፍ። Free the name of Jesus. No more, free the name of Jesus. ናጽነት ኣብ ህይወቱ፣ ሓርነት ኣብ ህይወቱ። የስ፣ ማካቶራ ላባባባያ። ሕጂ ግና ዝስሕቡኻ ንስኻ ኢኻ ትስሕቦም። ሕራይ ዶ? ሕራይ ዶ? ሰማሚዕና ዶ? በሪህልካ ዶ? ሕጂ በቃ ኣይሰሓብን እየ፣ ክስሕብ እየ፣ ሶሪ። ኣይሰሓብን እየ፣ እንታይ ክገብር እየ? ክስሕብ እየ። እንታይ ይበሃል? ቴክ ፋይቭ፣ ውሰዳ። ሮዳና ማጋሰ፣ ሌብሮዳና ማጋሱ፣ ፕራዳና ማጋያ፣ ሮሸለበዲያና ማጋን። አለ፣ በማደሪያው አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ። አለ፣ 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 እግዚአብሔር አለ፣ አለ፣ በማደሪያው አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ፣ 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 እግዚአብሔር አለ፣ አለ፣ በማደሪያው አለ፣ አለ፣ እግዚአብሔር አለ፣ አለ፣ በዙፋኑ አለ፣ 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 እግዚአብሔር አለ፣ አለ፣ በዙፋኑ አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ፣ አለ፣ እግዚአብሔር አለ፣ አለ፣ በዙፋኑ አለ፣ አለ፣ እግዚአብሔር አለ፣ አለ፣ በዙፋኑ አለ፣ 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 እግዚአብሔር አለ፣ አለ፣ በዙፋኑ አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ። አትገምትም በኔ ቃላት ብዛት፣ አትወሰንም በአእምሮ ስፋት፣ አትገምትም በሺህ ቃላት ብዛት፣ አትወሰንም በጠቢባን ጥበብ። አንተ ከሁሉ በላይ ነህ፣ በላይ ነህ። አንተ ከሁሉ በላይ ብኣእምሮ ስፋት ኣትቅመጥን፣ በሽንጋላት ብዛት ኣትወሰንም፣ በጠቢባን ጥበብ። ኣንተ ከኹሉ በላይ ነህ፣ በላይ ነህ። ኣንተ ከኹሉ በላይ ነህ፣ በላይ ነህ። ኣለ፣ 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 እግዚኣብሔር ኣለ፣ ኣለ፣ በማደሪያው ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በዙፋኑ ኣለ። ኣለ፣ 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 እግዚኣብሔር ኣለ፣ ኣለ፣ በዙፋኑ ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በማደሪያው ኣለ። ኣትቀመጥም በሺ ቃላት ብዛት፣ ኣትወሰንም በኣእምሮ ስፋት፣ ኣትቀመጥም በሺ ቃላት ብዛት፣ ኣትወሰንም በጠቢባን ጥበብ። ኣንተ ከኹሉ በላይ ነህ፣ በላይ ነህ። ኣንተ ከኹሉ በላይ ነህ፣ በላይ ነህ። ኣንተ ከኹሉ በላይ ነህ፣ በላይ ነህ። ጌታ ከኹሉ በላይ ነህ፣ በላይ ነህ። ኣለ፣ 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 እግዚኣብሔር ኣለ፣ ኣለ፣ በማደሪያው ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በዙፋኑ ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በማደሪያው ኣለ። ህልውና መገኘት ይጮኸኛል ጠዋትና ማታ፣ አላቆምም ማንኳኳቴን መገኘት እስኪ ሞላው ቤቴን፣ መገኘት እስኪ ሞላው ቤቴን፣ መገኘት እስኪ ሞላው ቤቴን፣ ህልውና እስኪ ሞላው ቤቴን፣ ህልውና። እናዘመርና፣ እናዘመርና፣ እስከ እናዘመርና። ሃሌሉያ። እናዘመርና። የስ፣ የስ። መገኘት። አሜን፣ አሜን። ዋው። ያስጮኸኛል ጠዋትና ማታ፣ አላቆምም ማንኳኳቴን፣ መገኘት እስኪሞላው ቤቴን፣ መገኘት እስኪሞላው ቤቴን፣ መገኘት እስኪሞላው ቤቴን፣ ህልውና እስኪሞላው ቤቴን፣ ህልውና እስኪሞላው ቤቴን፣ መገኘት እስኪሞላው ቤቴን፣ መገኘት እስኪሞላው ቤቴን፣ ህልውና መገኘት ያስጮኸኛል ጠዋትና ማታ፣ አላቆምም ማንኳኳቴን፣ መገኘት እስኪሞላው ቤቴን፣ መገኘት እስኪሞላው ቤቴን፣ መገኘት እስኪሞላው ቤቴን፣ ህልውና እስኪሞላው ቤቴን፣ ህልውና እስኪሞላው ቤቴን፣ ህልውና እስኪሞላው ቤቴን፣ ህልውና እስኪሞላው ቤቴን። አትገመትም በሺህ ቃላት ብዛት፣ አትወሰንም በአእምሮ ስፋት፣ አትገመትም በሺህ ቃላት ብዛት፣ አትወሰንም በጠቢባን ጥበብ፣ አንተ ከሁሉ በላይ ነህ፣ በላይ ነህ። አንተ ከሁሉ በላይ ነህ፣ በላይ ነህ። ጌታ ከሁሉ በላይ ነህ፣ በላይ ነህ። ሃሌሉያ፣ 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 ኢየሱስ፣ ሃሌሉያ። ሳትነካኝ አልወጣ ከዚህ፣ ሳትነካኝ አልወጣ ከዚህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ። ላይ ላይ ሳይሆን ውስጤን የሚነካ፣ ጥሻውን ውስጤን በፍቅር የሚያንኳኳ፣ ሚነቀል ነቅሎ፣ ሚተከል ተክሎ፣ የሚለውጠኝ ሌላ አድርጎ እጅህ፣ እጅህ የኔ ወዳጅ እጅህ፣ እጅህ፣ እጅህ የኔ ወዳጅ እጅህ፣ እጅህ የኔ ወዳጅ እጅህ። ላይ ላይን ሳይሆን ውስጤን የሚነካ ጥሻው ውስጥቴን በፍቅር ሚያንጓጓ ሚነቀል ነቅሎ ሚተከል ተክሎ የሚለውጠኝ ሌላ አድርጎ እጅህ፣ እጅህ የኔ ወዳጄ እጅህ፣ እጅህ፣ እጅህ የኔ ወዳጄ እጅህ፣ እጅህ የኔ ወዳጄ እጅህ። ይፈወስ ይዳሰኝ እጅህ። ሃሌሉያ። እንዳምለኽና እስኪ ብፍሉይ ሕማም ትሽገሩ ክጽልይልኩም ድመጻኹም ቀልጢፍኩም ውጹ ኢኹም ንስኹም። ሃሌሉያ፣ ሃሌሉያ። ኣነ ክጽለየለይ ኢለ ናብዚ መደብ ዝመጽእ ዝብል እንተሎ፣ ሃሌሉያ፣ ኣነ ፈዋሲኻ ኣምላኽ እየ። ሕማም ዘበለ ድማ ናብ ማእኸልካ ከርሕቕ ኢሉ። የስ፣ ዘይተጸለየሉ እንተልዩ፣ ፕሮዲ ካቶራ ላባባባባባያ፣ ማዛ ካቶራ ላባጋንቶ ሬቤድያ ናማቹ ሬቤድያ ሮለቤድያ ላባጋንቶ። ሚነቀል ነቅሎ ሚተከል ተክሎ የሚለውጠኝ ሌላ አድርጎ እጅህ፣ እጅህ የኔ ወዳጄ እጅህ፣ እጅህ፣ እጅህ የኔ ወዳጄ እጅህ። ይፈወስ ኣይርስዖን እቲ ፍቕርኻ፣ ኣይርስዖን እቲ ፍቕርኻ፣ ኣይርስዖን ጉስነትካ፣ ኣይርስዖን ጉስነትካ፣ ኣይርስዖን እቲ ፍቕርኻ፣ ኣይርስዖን እቲ ምሕረትካ፣ ኣይርስዖን ጉስነትካ፣ ኣይርስዖን ትሕረትካ። ዘድከመኒ ኣምላኸይ፣ እኣምነካ ምሉእ ሰመረ። ከም ተሳግረኒ ናብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣባ ዘብል እዛ በዚሑኒ፣ ኣነ ግሩም ርስቲ በዚሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣባ ዘብል እዛ በዚሑኒ፣ ኣየ ግሩም ርስቲ በዚሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ክሳብ ሽበት ክሳብ እርግና ትስከመኒ ኣምላኸይ፣ እኣምነካ ምሉእ ዘመነይ። ሓዚልካ ሓኪርካ ከም ተሳግረኒ ናብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ኣባ ዘብል እዛ በዚሑኒ፣ ኣየ ግሩም ርስቲ በዚሑኒ፣ ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዲለ፣ እግዚኣብሔር ኮይንካ ርስተይ። ዝብለካ የሱሰይ፣ ኩሉ ግዜ እባርኮ ንስምካ፣ ኩሉ ግዜ እባርኮ ንስምካ፣ ኩሉ ግዜ እባርኮ ንስምካ፣ ኩሉ ግዜ እባርኮ ንስምካ፣ ሓይለይ ስምካ ንዓይ ህይወተይ፣ ክብረይ ስምካ ስልማተይ፣ ሓይለይ ስምካ ንዓይ ህይወተይ፣ ክብረይ ስምካ ስልማተይ። ንዓኻየ ዘምልኽ፣ ንዓኻየ ዝሰግድ፣ ንዓኻየ ዘምልኽ፣ ንዓኻየ ዝሰግድ፣ ዕቤትካ እናረኹ፣ ሓይልኻ እናረኹ፣ ግርማኻ እናረኹ፣ ስልጣንካ እናረኹ፣ ግርማኻ እናረኹ፣ ክብርኻ እናረኹ። ሃሌሉያ። ብምንታይ ቃላት፣ ብምንታይ ቋንቋ፣ ብምንታይ ክዳን፣ ብምንታይ ዛዕባ ክገልጾ ስራሕካ፣ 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 ክገልጾ ስራሕካ። ብምንታይ ቃላት፣ ብምንታይ ቋንቋ፣ ብምንታይ ክዳን፣ ብምንታይ ዛዕባ ክገልጾ ስራሕካ፣ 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 ክገልጾ ስራሕካ። ኣገሪሙኒ ብዝሒ ምሕረትካ፣ ባህ እናበለኒ ኣቱ መቅደስካ፣ ይኣቱ መቅደስካ። ኣገሪሙኒ ኣገሪሙኒ ብዝሒ ምሕረትካ፣ ብዝሒ ምሕረትካ። መስዋዕቲ ሒዘ፣ መስዋዕቲ ሒዘ ኣቱ መቅደስካ፣ ኣቱ መቅደስካ። እንታይ ክብል፣ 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 ክዝምር ንምሕረትካ፣ ክዝምር ንምሕረትካ፣ ሎምስ ክዝምር ንምሕረትካ፣ ክዝምር ንምሕረትካ። ኣይደኸምካን ገና ትስከመኒ፣ ኣንታ ሰላመይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣይደኸምካን ገና ትጾረኒ፣ ኣንታ ምድሓነይ ትደሊ። ኣይደኸምካን ገና ትስከመኒ፣ ኣንታ ዕረፍተይ ትደሊ። ኣንታ ምሕረት ኣይደኸምካን፣ ኣይደኸምካን ገና ትስከመኒ። ኣንታ ሰላመይ ትደሊ፣ ኣይደኸምካን ገና ትስከመኒ። ኣንታ ሰላመይ ትደሊ፣ ኣንታ ዕረፍተይ ትደሊ፣ ኣንታ ሰላመይ ትደሊ፣ ኣንታ ደሓነይ ትደሊ፣ ኣንታ ጽቡቐይ ትደሊ፣ ኣንታ መድሓነይ ትደሊ፣ ኣንታ ምልእተይ ትደሊ፣ ኣንታ ዕረፍተይ ትደሊ፣ ኣንታ ጽቡቐይ ትደሊ፣ ኣለኝ፣ ኣለ፣ እግዚኣብሔር ኣለ፣ ኣለ፣ በዙፋኑ ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በማደሪያው ኣለ፣ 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 እግዚኣብሔር ኣለ፣ ኣለ፣ በዙፋኑ ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ በማደሪያው ኣለ፣ ኣለ፣ እግዚኣብሔር ኣለ፣ ኣለ፣ እስኪ ንመጨረሻ ግዜ ሃሌሉያ። ኣለ፣ እስኪ እጆች ይነሱና፣ ሃሌሉያ። በህይወታችን ላይ አለ፣ ሃሌሉያ። በኑሯችን ላይ አለ፣ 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 እግዚአብሔር አለ፣ አለ፣ በዙፋኑ አለ፣ አለ፣ እግዚአብሔር አለ፣ አለ፣ በማደሪያው አለ፣ አለ፣ እግዚአብሔር አለ፣ ይመስገን፣ የሱስ ጎይታ እዩ። ኣምላኽና ዓቢ፣ እግዚኣብሔር ይባረክ። እግዚኣብሔር ይመስገን። ንቑሩብ ደቓይቕ ብቓላት ከናፍርና ከነመስግኖ ኢና ንጎይታ። ስለቲ ኣብ ማእኸልና ብሉጽ ግብርታቱ ክገብሮ ዘምሰየ እግዚኣብሔር ይመስገን። ንኣምላኽ ነመስግኖ ኢና። ንቑሩብ ደቓይቕ ብቓላት ከናፍርና ንወድሶ። እግዚኣብሔር ይመስገን። ኣቦ ተመስገን ንበሎ። ስለ ቅዱስ ቃልካ ተመስገን። ስለ ቅዱስ መንፈስካ ተመስገን። እግዚኣብሔር ስለ ኩሉ ዘምሰየና ጥዑም ህልውናኻ ጎይታ ተመስገን። ተመስገን እግዚኣብሔር። ንነፍሲ ወከፍ ክትንክፍ ስለ ዘምሰኻ ጎይታ ተመስገን። ብቅዱስ ቃልካ እውን ንነፍሲ ወከፍና ስለ ዝበጻሕካና ተመስገን። እግዚኣብሔር ተመስገን፣ ስለ ህልውናኻ ተመስገን። ተስፋ ዘሐድስ ህልውናኻ፣ ህይወት ዘሐድስ፣ መንፈሳዊ ህይወትና ዘሐድስ፣ ስለ ኩሉ መንፈስካ ጎይታ ተመስገን፣ ስለ ቃላትካ ተመስገን፣ ስለ ድምፅኻ ተመስገን። ተመስገን ጎይታ፣ ተመስገን ጎይታ። ልዕል በል ጎይታ፣ ንኹሉ ባሮትካ ስለ ዝበጻሕካ ተመስገን። እግዚኣብሔር ንምንቕቓሕ ስለ ዝመጻኻ ተመስገን፣ ንምንቃሕ ስለ ዝመጻኻ ተመስገን። ተመስገን ጎይታ። ሃሌሉያ፣ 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 ሃሌሉያ። እግዚኣብሔር ይመስገን፣ የሱስ ጎይታ እዩ። ብሓደ ኮይና ንኣምላኽ ኣመስጊና ካብዚ ቤት እዚ ክንወጽእ ኢና። እግዚኣብሔር ይመስገን፣ ፕሮግራማትና ኩሉ ክንውድእ ኢና ማለት እዩ። እግዚኣብሔር ቅዱስ ኣቦ ነመስግነካ ስለ ዘምሰየና ኩሉ ጥዑም ዝኾነ ምሸት ተመስገን። እግዚኣብሔር ስለ መንፈስካ ተመስገን። ቆጢብካ ስለ ዘይሃብካና ጎይታ፣ ንነፍሲ ወከፍ ኣብዚሕካ ስለ ዝሃብካያ መንፈስካ ተመስገን ጎይታ። ከምኡ ድማ ስለ ቅዱስ ቃልካ ጎይታ ተመስገን። ንነፍሲ ወከፍና ዝኸውን ዝምግብ እግዚኣብሔር ዘጥዒ ቃልካ ስለ ዝሃብካና ጎይታ ተመስገን። ብባርያኻ ኣሕሊፍካ ጎይታ ቅዱስ ዝኾነ ቃል፣ ዘበርትዕ ቃል፣ እግዚኣብሔር ነቶም ተጻረርትና እግዚኣብሔር ኣምላኽ ዘስዕር ቃል ስለ ዝሃብካና ተመስገን ጎይታ። እግዚኣብሔር ኣምላኸይ ይጽሊ ኣለኹ ስለ ሕብረትና፣ ስለ ሕብረት መንእሰያት ንጽሊ። እንሆ በዚ ቃል እዚ እግዚኣብሔር ቅንያትና ኩሉ እግዚኣብሔር ምብርታዕ ክኾነልና ንጽሊ ጎይታ። ቃልካ ክንዓቕሮ ምእንታን እግዚኣብሔር ጸጋኻ ኣብ ልዕለና ይኹን ብስም የሱስ። እግዚኣብሔር ንነፍሲ ወከፍና ጸጋኻ ይደግፈና ጎይታ። ቅዱስ ቃልካ ዝዓቅር ትውልዲ ኮይንና ክንርከብ፣ ቅዱስ ቃልካ ዝእውጅ ትውልዲ ኮይንና ክንርከብ፣ ከም ቃልካ ዝመላለስ ትውልዲ ኮይንና ክንርከብ ኣቦ ብስም የሱስ ክትድግፍ ንጽሊ ጎይታ። እግዚኣብሔር ኣምላኽና ስለ ኩሉ ኣብ ማእኸልና መንፈስ ቅዱስ ምትንካፍ ስለ ዝኾነ ጎይታ ተመስገን። ስለ እቶም ዝሓመሙ ነፍሳት እግዚኣብሔር ምሕዋይ ስለ ዝገበርካ ተመስገን። እግዚኣብሔር ምጽንናዕ ስለ ዝገበርካ ተመስገን። ክብሪ ንስምካ ይኹን ጎይታ። ክብሪ ኩሉ ንበይንኻ ንዓኻ ይኹን። ሕጂ ድማ ንወጽእ ኣለና እግዚኣብሔር፣ መንገድና ኩሉ ብስምካ ዝተሓለወ ይኹን። እግዚኣብሔር ኣብ ንኣትዎ ዘበለ ኩሉ እግዚኣብሔር ናትካ ሓለዋ ይብዛሕ ጎይታ። ካብ ድንገት ዝመጽእ ኩሉ ስንባደ ጎይታ እግዚኣብሔር ብስምካ ኩሉ መንእሰይ ዝተሓለወ ክኸውን ንጽሊ ጎይታ። እንሆ እግዚኣብሔር ክብሪ ኩሉ ንዓኻ ንበይንኻ ይኹን። እግዚኣብሔር ኣምላኽ ይባርኽኩም። ስም ኣምላኽ ያዕቆብ ልዕል የብልኩም። ካብ መቕደሱ ድማ ረድኤት ይስደደልኩም። ኣብ ዝኣትዎ ዘበለ ኩሉ ድማ ብርሃንኩም ቀቅድሜኹም ይሕለፍ። ኣብ ዝኣትውዎ ኩሉ ድማ ሞገስኩም ይገለጽ። ክብሪ ንስሙ ይኹን። ሰላም ምስ ኩላትኩም ይኹን። ብሰላም ኪዱ፣ ተባረኹ።